سلام تخطاتلت نايس channel كما تكونوا صبوك تكونوا ناي وتر تمنيتنان باغنانيو لومون كم وترا قداسن وانا وانت حستوتات حزنا لكم متينا لنا كسام موداتا نايز مدام سانا كتصنحو بخبرنا عدمكم لايك غيركم دما جمرو لايك تغيركم وانا بزح كم زبصح يقبرو زت حستونا دما بزيك على عالمنا بزح انت بصح كاب كال زيد لنغراتون كدحنا خليلنا انا نامن كم زناتنا بزح زدخمو زصعرو انتلو دما نعمون سبورت قبروم بزح دخامي زفصو من البات اب يوتيوب كقرب كله بطرحو سلا زغرب بزح تعر زي حلفخ مسل خليكن بزحات ابز channel دلهم دما يرداكم يكن منتاي دخام كم زوتو كم زفصو تزي اخبيركم سلا تكاتلون سلا حساباتكم نغفيتاكم سلا توردلنا دما نمسكن بارنا لومي انتاي يكبلوكم نعي مخفتا رسن خبكم كمان يخبدني كتابه تحستو سلام يبلبتي كوينات بتي سلام كويناتن بحنت ملحسكو صخلو كنرينا let's go. Iran appear to be inching towards an agreement to end their war, even as Donald Trump amplifies his threats against Tehran. The US president posted that if Iran accepts the latest US offer, then the war will end and both sides' blockade of the Strait of Hormuz will be lifted. But he also wrote, if they don't agree, the bombing starts and it will be sadly at a much higher level and intensity than it was before. Iran's foreign ministry said the US proposal is under review and said it will send a response to mediators in Pakistan. Okay. Donald Trump أوشت حدا معلت زبالة ترايدي كونه أوشت ساعات زبالة نابن نتيجة ذا فيديو ناقبر كله تويتر أكاونتنا تنارا خويا زخيت زلهم سلامتاي أبز زارب زلهم حدا جزء نتا زينا نتي مدب كي وداخو خلوه سل صغيره كوينات كجمري اللي تسأني يفزع أبونا قبرنا خلنا سلام يبل سلام كمسينا بلنا دما حدش كويناتي وتشجي مسكمو كبيدي ونتي نسو زبلو زولو تخطاتي لنا هنقبر حجي قد مستوى السنة ساعات 24 ساعات يقبرني سلام كقبري أنفتنا سلام الله كل نجر دما أولاخن ودوينا بحنت جز one pager memorandum of understanding نفراربنا بوجير دما أتقداي كوداي يخليلو نسب منك بزح فتينو أنت خونه أبحنت جزية دما درو مركبنا سراويتنا أمريكا مركبنا إيران كم زهرة مدمان سمع لنا. Well, we begin with a U.S. fighter jet firing at an Iranian oil tanker as it enforces the Strait of Hormuz blockade. Madeline Rivera joins us live with all the details. Maddie. Good morning, Todd and Carly. CENTCOM says it saw the tanker heading to an Iranian port in the Gulf of Oman Wednesday. They say American forces issued multiple warnings and informed the Iranian-flagged vessel it was in violation of the U.S. blockade after the crew failed to comply. كم تري وزلهم حجون انتخوني بتحدى سلام كبلنا فتنو خلو سنتكم زبالوين وتدراو زنا أمريكا بتبوتا تزلو نتي اتوافت يمزلو ناب حنت مركبنا إيران تطوبل لنا تطوم بال سلز عبيت نتناتنا بلوكيت سلز تحست مدقعت وسيدنا لا يبللو سلازي زدما زنتاي سلازي مدقع وتدراو سقم توسيدهم علو وتدراو سقم تتوسيد كادما نتخد قبرت دلزل سلام ديمقراطي توسيد نايكال صبوق سئلي فترنيو سلازي again حجون انت خونه بتدغاغامي زرو زلينا نرزلنا what does this man want دونالد ترامب تايز دلزلو انتايز دلزلو ملسي ترغبلنا له حدو كينات يلو بخينات خيدي لهم باي ذا واي معات نغرات يكريكم لومي زي بروجكت دي ولا اوبريشن فريدم بروجكت فريدم اوبريشنز بلو قالشم تاتيبو حدش كوينات بحيل بحر جميل وزنبره سلامتاي تطوكم زبلو قصيل اندي تحقد وص سعوديا اقداس تراكم تصاوت تعويز بال زلو بالسعوديا دما امتهللا كم زلو حجي كالو تغرات عربون تمساسالي نسون كنرينا مجمريا كن حج زلو ايفنت يزغلص لكم زلو نشتي من اسمعيو تماريسنا كانت تحازوهم في التنينه. U.S. military says the incident shows the U.S. blockade on Iranian ships remains in full effect even as U.S. and Iranian officials continue to work to strike a deal. The president tells our Brett Baer he is cautiously optimistic. Some of the key questions though include how to get the highly enriched uranium out of Iran and making sure the Strait of Hormuz is completely open. We appreciate it. بعفشا انت يوم زبلو زلو انتي زبل زلو زي سبعي ولا توفتوتيو دنقرقرا بيلوم زلو بتحادي بس إيران سلام كقبر كم زلي نتوت وتدراو سقم تقبر زدلي قوت صلي دلين تتوابيل ويبلالو بدخل دما قبل المراخبنا إيران دما متقعتي قبر كم زلو نرد لنا سزي زد ما انتي زبل زلو مقراز ناي توصخن قبر نخلينا ويون نتوكينات كنودو أب
ህፁፅ ዝኾነ ቁልጡፍ ዝኾነ ዝርርብ ነካይድ ኣለና ክሳብ እቲ ድርርብ ዝካየድ ድማ ንኢራን ዓፀያየ ክፀንሕ ዝኾነ ይኹን ጥሕሰት ድማ ስጉምቲ ክወስደሉ ኢሉ ነዛ መርከብ ሃሪሞዋ ኣሎ ስለዚ ብኢራናውያን እዚ ዶናልድ ትራምፕ ከሽክዕ ዳ እምበር ቅኑዕ ዝኾነ ዕላማ ሒዙ መፍትሒ ይደሊ ከም ዘየለ ርዱእ ዝኾነ ስእሊ ዝቦም ዘሎ ንሳቶም ነቲ ንሱ ዝፃወተሉ ዘሎ ፀወታ ክፃወትዎ እዮም ንሳቶም ምክንያቱ ንዓታቶም ግዜ ኣገዳሲ እዩ ግዜ ክገዝኡ ይደልዩ ኣለውን እቲ ኩነታት እንተቐፂሉ እቲ ቃንዛ ንዶናልድ ትራምፕ ኣብ ዘይደልዮ ኣብ ዘይፈትዎ ስጉምቲ ኣብ ዘይፈትዎ ዲል ክእትዎ እዩ ስለዚ ፀወታ ትሪእዎ ኣለኹም ኢራን ግዜ ክምጠጥ ትደልዩ ኣለዉ ብዝተፈላለየ መንገዲ እቲ ግዜ ክምጠጥ ኣሎ እናተመጠጠ ከሎ ይጥዕሞም ኣሎ ማለት ኣይኮነን መዓት ሽግራት ኣለዎም እያ ብዓዶም ግን እቲ ዝበለፀ መፍትሒ ክረኽቡ ዝኽእሉ መዓስ እዩ ቀስ ኢሎም ከይዶም ጥራይ እዩ ዶናልድ ትራምፕ ሸበትበት ደብሎ ዘሎ ምክንያት ኣሎ ምክንያቱ ነፍሲ ወከፍ መዓልቲ ዝሓለፈት ዋጋ ናይ ነዳዲ ዋጋ ናይ ቁጠባ ልዕሊ ኩሉ ድማ እዚ ሕጂ ንሪኦ ዘለና ዋጋ ናይ ነዳዲ ገለ ኩሉ ሓደ መዓልቲ እቲ ነዳዲ ክፍታሕ ይኽእል ካብ ዝብል ግምት ትሑት ዝኾነ ዋጋ ዝረአየና ዘሎ እዚ እቲ ኣብ ትሕቲ ቅርፂ ወሪዱ ዘሎ ፀገም ግን ወላ እውን ምስ ተኸፈተ እቲ ዋጋ ኣብቲ ናይ ቀደም ክምለስ ኣይኮነን ስለዚ እዚ ኣብ 96 በርሚል ኣሎ 98 ሚእቲ ኣሎ ንብለኩም ዘለና ካብቲ ዝርእይዎ ዘሎ ገምገማት ዝመፅእ ዘሎ እዩ እቲ ሓቀኛ ዋጋ ናይ ነዳዲ ሰብ ዝጥቀመሉ ንፋብሪካ ድዩ ንመኪና ድዩ ንሱ ላዕሊ እዩ ዘሎ እቲ ዋጋ እቲ ኣብ እንዳ ነዳዲ ከይድካ ትሪኦ ዋጋ ድማ ንሱ እዩ እቲ ዋጋ ስውን ይብልዎ ብዙሓት ኪላታት ከምኡ ዓይነት ዋጋ ክኸውን ክኢሉ ዘሎ ብዙሓት ሃገራት ካብ መኻዚኖ ናተን ካብ ተዓቂሮ ዶ ዝነበራ መኻዚኖ ኣውፅአን ይጥቀማ ስለ ዘለዋ እምበር እኹል ነዳዲ ይገዝኣ ስለ ዘለዋ ኣይኮነን ስለዚ እቲ መኻዚኖ እቲ ፀገም ምስ ተፈትሐ ክመልኦ ንኽእል ኢና ኢሎም እዮም ካብኡ ዝወስዱ ዘለዉ ናይ ብዙሓት መኻዚኖ እናተወደ ይኸይድ ኣሎ ናይ ኤውሮጳ ንኣብነት ብዓብዩ ኣብ ከባቢ ወርሒ 7 ኣቢሉ ክፅንቀቕ ክኽእል እዮም ዝብሉ ዘለዉ ስለዚ ብዝኾነ ይኹን መንገዲ ሓደ መፍትሒ ክደልዩን ክረኽቡን ክኽእሉ ኣለዎ if not then the whole situation is going to be very very terrible ሕማቕ ነገር ክመፅእ እዩ so እዚ ሕጂ ከነተሓዞ ክንፍትን ኢና ንሶም ነናቶም ስራሕ ይገብሩ ኣለዉ ዶናልድ ትራምፕ ናቱ ስራሕ ይገብር ኣሎ ሓደግ ነናቱ ስትራቴጂ ኣለዎ ነናቱ ዕላማ ኣለዎ ነናቱ ካርድ ኣለዎ ነናቱ ስልቲ ኣለዎ ናይ መን ዝያዳ ክዕወት ዶናልድ ትራምፕ ናተይ ካርድ ክዕውተኒ ዝብል እቶም ካልኦት ድማ ከምኡ now let's go to ብክልተ ወገን ንርአዮ መጀመርያ ዶናልድ ትራምፕ ቤዝ ናቱ እንታይ ይብል ኣሎ Trump is optimistic about his latest deal with Iran, but did he forget why he started this war in the first place? In a moment, Jack Sobek and General John Teichert on whether Trump is being bullied into accepting a bad deal with Iran. Also ahead, Jillian Michaels. Then lower gas prices. First, our Why It Matters segment tonight. We have lost sight of what is important with Iran. The pain the American people are facing from this war is real. Thus, the pressure on Trump to end the war is real. And that pressure is only helping Iran. The Iranian regime is responsible for killing more people. ሕጂ እንታይ እዮም ዝብሉ ዘለዉ ኣብዚ ዶናልድ ትራምፕ ደንቀነ ተስፋ ገይረ ኣለኹ ነዚ ኩናት ክውድኦ እዩ ዝብል ዘሎ ሕጂ እቲ ቤዝ ናቱ እቶም ደገፍቲ ናቱ እዮም እዚኦም እንታይ እዮም ዝብሉ ዘለው ንምንታይ ጀሚርካ ኢኻ እቲ ኩናት ንምዃኑ ቀንዲ ዕላማኻ ዝረሳዕካ ዶ ይመስለካ ንኢራን ነቲ ኒውክለር ክትምንጥላ ኢልካ እንተኺልካ ድማ መንግስቲ ክትቅይር ረጂም ቸንጅ ክትገብር ነቲ ሃገር ክትቆፃፀር ደይኮንካን ጀሚርካ እንታይ ስለ ዝረኸብካ ኢኻ ሕጂ ነቲ ኩናት ጠጠው ከተብሎ ትሓስብ ዘለኻ ወይ እውን ክትሓድም ትደሊ ዘለኻ እወይ ይርዳእናይ ዋጋ ናይ ነዳዲ ልብኻ ጥፊልካ ከም ዘሎ ቀልብኻ ጥፊልካ ከም ዘሎ ተረዲዩና ኣሎ ስለዚ እቲ ቀንዲ ዕላማኻ ኢልካ ነቲ ኩናት ዝጀመርካዮ ንምንታይ ድዩ ነይሩ እንታይ ስለ ተዓወትካ ኸቢኻ ሕጂ ክትወፅእ ትደሊ ዘለኻ ዝብል ሕቶታት ካብቶም ቤዝ ናቱ ዝመፅእ ዘሎ እዩ ስለዚ ቀንዲ ዕላማ ዘበገሰካ ወላ ሓንቲ ካብኡ ከይሃረምካ ክትወፅእ ምፍታንካ ነገራት ደብዲበ ኣቃፂለ ኦኬ እሱ ጌርካ ኢኻ ግን ቀንዲ ዕላማኻ ስርዓት ዲኻ ቀይርካ ኒውክለር ዲኻ መንጢልካ ወሲድካ ድሕሪ ሕጂ ኒውክለር ከምዘይ ማዕብሉ ዲኻ ጌርካዮም ብቁጠባ ዲኻ ድሂልካዮም እንታይ ለውጢ ምፂኻሉ ናይዚ ኩሉ ህዝቢ ኣሜሪካስ ዋጋ ይኸፍለሉ ሎ ኩናት ቢልዮንስን ቢልዮንስ ገንዘብ ኣጥፊናሉ እንታይ ትረብሓናትና ዝብል ሕቶ ድማ ዶናልድ ትራምፕ መልሲ የብሉ there's no answer for this ሕጂ ድወፅእ ዘሎ እውን ካብቲ ዝገደደ ስዕረት ከጋጥሞ ዝኽእል ክሃድም ኢሉ ምዃኑ እምበር ዝኾነ ነገር ካብቲ ክረኽቦ ዝሓሰበ ዝረኽቦ ዘሎ ዓወት ስለ ዘለዎ ኣይኮነን ስለዚ ብሓፈሻ እቲ ሕቶታት ንዶናልድ ትራምፕ ዝህድሞ ዘሎ ተረዲዎም ኣሎ ቅድሚ ኩናት ዋጋ ናይ ነዳዲ 2 ቅርሽን 98 ሳንቲምን ነይሩ እዚ ቅድሚ 66-68 መዓልቲ ማለት እዩ ሎሚ ቅድሚ ሓደ ሰሙን 4 ቅርሽን 23 ነይሩ ሕጂ 4 ቅርሽን 54 ሳንቲምን እዚ ቀፃል እናደየበ ዝኸይድ ዘሎ ዋጋታት ኣብ ኣሜሪካ ዓቢ ዋጋ ከኽፍለኝ ዶናልድ ትራምፕ ንዑ ይኹን ነቲ ፓርቲ ናቱ ስለዚ ዶናልድ ትራምፕ he better figure out ቀልጢፉ
كنتاتو كعرت تديكيلو he will have a very difficult situation يبلو نعم إذا تحدى كفاليو إيراناويان نزل نجار زي بخميري ولو انتاي كتماهيرهم كابزو كينات زي انتاي كقيرو خلو كأت خالاي كفاليو مجمريا let's start تي أب كبابي زكاية زلو بحجرات عربو بإمارات قالن زكاية زلو منره Conflict with Iran, meanwhile, is now doing more than just escalating the military tensions. It's also deeply dividing the Arab world. Countries in the region may face a common threat, but they're also far from united on how to respond. And some are preparing for confrontation, others are urging caution, while a few are still pushing for diplomacy. Let's just break this down for you. This friction has come into sharp focus after a recent attack in the UAE, when a drone strike sparked a fire in Fujairah, even as the UAE defenses intercepted multiple missiles over its waters. The UAE accused ሕጂ እንታይና ንሰምዕ ዘለና ኣብዚ ብተደጋጋሚ እውን ንሰምዖ ዘለና ኢና እዚ ኩናት ናይ ኢራን ናነውሒ ኣብ ዝኸደሉ ዘሎ እንታይ ኣብቲ መጀመርያ እንታይ ምልክት ኣርኢ ነይሩ እተን ሃገራት ኸሊጅ ስዑድያን ኢማራትን ቀጠር ከምኡ ድማ ኩዌት ባሕሬን ዑማን ከፍንትት ኢላ ይኻቦም ሓደ መርገፂ ክህልወን እሞ ነቲ ዘለወን ፍልልያት ኣልየን ብሓደ ክሰርሓሉ ዝኽእላ ንሓበራዊ ዕላማ ክጎያሉ ዝኽእላ ገምጋም ተገይሩሉ ነይሩ ሱሳን ሾመንተን መዓልቲ ድሒርካ ክትሪኦ ከለኻ ግን እቲ ፍልልይ ኣብ መንጎን ዘሎ ኣመና ገዲዱ ጥራይ ደይኮነ እቲ ናይ ጂሲሲ ዝበሃል ጋልፍ ኮኦፐሬሽን ካውንስል ዝበሃል ክቕፅል ዲ ኣይቅፅልን ዝብል ከማን ከም ምልክት ሕቶ ይለዓል ኣሎ ከም ሕቶስ ይለዓል ኣሎ እዩ እዚ እንታይ ማለት እዩ እዚ ኩናት እዚ ነተን ሃገራት ኸሊጅ ፈፂመን ከም ዘይረዳዳእ ኢማራትን ዑማንን ንኣብነት ጎረባብቲ ሃገራት እዩ ክልተ እዚአን ሃገራት እዚኣተን ፈፂመን ኣብ ክልተ ጫፍ እየን ዘለዋ ዑማን ምስ ኢራን ንስምምዕ ሕሸኒ ኢላ ኣላ ዑማን ምስ ኢራን እዩ ስምምዕ ካብ ኩሉ ክድሕንቲ ኮይነ ምስ ኢራን እዩ ስምምዕ ገብር ዘለኒ ኢላ ኣላ ብግምጣሉ ኢማራት ድማ እስራኤል ኣብ ውሽጠይ ትእቶ ኢላ ኣላ ምስ እስራኤል ዘለዎም ዝምድና ፍቅርና መሪሱ ክሕይል ኣለዎ ኢሎም ኣለዉ ስለዚ ኣብ ክልተ ተዋጋእቲ ሓይልታት ዘለዉ ኣብ ክልተ ተመቂሎም ኣለዉ ኣብ መንጎ ስዑድያ መርገፂ ናታ ንፁር የለን ግን ምስ ኢራን ባእሲ ትደሊ የላ ኢራን ንኢራን ዝያዳ ክትህረም በሬታ ይኹን ባሕራ ክትህብ ድሌት ድልውነት የብላ ፀቕጥል ለዋዩ ግን ዳርጋ ሕጂ ድማ እቲ ኩናት ጠጠው ክብል እያ ትደልዩ ዘላ ካብኡ ናብኡ ድማ ነዳዲ እውን ትሸይጥ ኣላ ስዑዲ ዓረብ እቲ ዳመጅ ኣብ ልዕልያ ዝወረደ እውን ደረት ኣለዎ ስለዚ ባሕሬን ዝበሃል ኣመና ፍርሒ ስለ ዘለዎ ካብ ኢራን ምስ እስራኤልን ናብ ኢማራትን ተፀጋ እዩ ኩዌት ድማ ሳምዌር ኣራውንድ ዳት ሶ እንታይ ክኸውን መፃኢ ናይ ዘን ሃገራት ዓረብ ንዝብል ኣብቲ ናተን ዝቕፅል ዘሎ መርገፂ ኣዝዩ ኣገራሚ ኮይኑ ኣሎ እቲ ኣገራሚ ምዃንን ኣብ መንጎን ዘሎ ፍልልያትን ኣብ መንጎን ዘሎ ባእስን ኣብ መንጎን ዘሎ ፀገምን ንበይኒ ገዲፍካ ምስ ኣሜሪካ ዘለዎም ሽርክነት ድማ ክቀያየር ጀሚሩሉ ሕጂ ምክንያቱ ኩላተን ንኣሜሪካ ምን ዝያዳ የፍቅራ ንኣሜሪካ ምን እዩ ዝያዳ ዝሓልየላ ኢለን ይቀዳደሙን ይበኣሱን ዝነበሩ እዮም well there is a new report now Questions are emerging over why US President Donald Trump abruptly paused Project Freedom. Reports suggest Saudi Arabia refused to allow US aircraft involved in has kicked the United States out of the Air Force bases in Saudi Arabia, in Riyadh and elsewhere, and is refusing to allow the United States to use the airspace over Saudi Arabia. Let me repeat this critical breaking news one more time. Saudi Arabia has banned, has blocked, has prohibited the United States from using Air Force bases in Saudi Arabia and airspace over Saudi Arabia. And this is a massive deal, folks, because Donald Trump and MBS at one point appeared to be very close. They had all of those. ስለዚ እዚ ዘረባ እዚ ንሰምዖ ዘለና ቫይራል ኮይኑ ዘሎ መልእኽቲ ኢና ንሰምዕ ዘለና this is ኣብ መንጎ ኣሜሪካን ስዑዲ ዓረብን ዝነበረ ዝምድና ብኣሉታ ተፀሊዩ ከም ዘሎን ኣብ ገለ ነጥቢ በፂሑ ከም ዘሎን እዩ ዝንገር ዘሎ እንታይ ማለት እዩ እዚ ግን ሓድሽ ሪፖርት ወፂኡ ዘሎ እንታይ ዝብል ሪፖርት ወፂኡ ኣሎ ካብዚ NBC ኒውስ ዝበሃል ዘውፅኦ እዩ ንሱ ድማ ዶናልድ ትራምፕ ኣብዚ ሕጂ ለንቀነ ጀሚርዎ ዝነበረ ኩናት ቅድሚ ለሰቅም ሰለስተ መዓልቲ ዝጀመሮ ፕሮጀክት ፍሪደም ኢሉ ነተን መራኽብ ተዓፅየን ዘለዋ ኣሰንየ ከውፀን ኢሉ ልዕሊ 100 ነፈርቲ ኩናት ዓበይቲ መራኽብ ናይ ኩናት ከምኡ ድማ ክሳብ 15,000 ወታደራት ቀሪቡ ከም ብሓድሽ መጥቃዕቲ ብባሕሪን ብሰማይን ክገብር ናብ ኢራን ምስ ተበገሰ ኣብ ውሽጢ 1 ሰዓታት ብዘጋጠመ ኩነታት ድሕሪኡ ድማ ኣካል ናይቲ መጥቃዕቲ ድማ ኢማራት ሃሪማ እቲ ፉጀራ ዝበሃል ወደብ እውን ተዓፅዩ ወይ እውን ተቃፂሉ ዝብል ዘረባ ሰሚዕና ዶናልድ ትራምፕ ድማ ንዑ ጠጠው ኣቢሉ ናይ ዘተ መንገዲ ይጅምር ኣለኹ ክብል መሪፁ
ስለምንታይ ሃንደበት ኩናት ተበጊሱ ገዲፍዎ ዝብል ድማ ንብዙሓት ሰባት ከገርም ፀኒሑ እዩ ድሒሩ ዝወፅ ሓበሬታ ግን ስዑድ ዓረብ ነቲ ኩነታት ምስ ረኣየቶ ክለዓየራን መሬታን ከይትጥቀሙ ኢላ ንዶናልድ ትራምፕ ከም ዝኸልከለቶን ብዘይ ክለዓየር ናይ ስዑድያ ድማ ብዘይ መሬት ናይ ስዑድያ ድማ እቲ ዝግበር መጥቃዕቲ ውፅኢታዊ ክኸውን ስለ ዘይክል ኣብቲ ኩናት ክዕወት ኣይከኣለን ኣብ መንጎ ድማ ደው ከብልዎ ተገዲዶም እዩ ዝበሃል ዘሎ ሶ እዚ ብዙሕ ፅልዋ ክህልዎ ዝኽእል ዘረባ እዩ ዝበሃል ዘሎ It's going to be very, very important. ምክንያቱ ኣብ መወዳእታ እዚአን ሃገራት እዚኣተን ዶናልድ ትራምፕ ኣብዚአን ሃገራት እዚኣተን ብዙሕ ትፅቢት ነይርዎ እዩ Let's continue. After Trump announced Project Freedom over the weekend. The operation was aimed to help commercial ships safely cross the Strait of Hormuz. And it came amid rising attacks and tensions linked to the ongoing US-Iran conflict. Saudi Arabia is said to have informed Washington that it would not allow American military aircraft supporting the operation to fly from Prince Sultan Air Base. Riyadh is also believed to have denied US aircraft permission to pass through Saudi airspace. Now, a phone call between Trump and Saudi Crown Prince Mohammed bin Salman also failed to resolve the issue. The lack of regional airspace access reportedly forced Trump to pause Project Freedom 3 days after it began. By then, the US military had already deployed additional ships and surveillance assets in the Gulf. Scared Saudi unveils its third panic move in just 3 days amid escalating Iran crisis, exposing Riyadh's deepening fears. Did MBS ban US forces from Saudi bases out of sheer terror after Iran allegedly bombed UAE territory? Saudi executes 3 frantic moves, spooked by UAE attack, a panic call to Iran. ሕጂ እዚ ዘረባ እዚ ብተደጋጋሚ ንሰምዖ ዘለና ዘረባ እዩ መጀመርያ ስዑድ ዓረብ ካብ መጀመርያ ድያ ከልኪላ ነይራ ወይስ ኣብ መንጎያ ክትክልክል ጀሚራ እንታይ ያጋጢሙ ንዝብል ብዙሕ ቲዮሪታት ኢና ንሰምዕ ዘለና እቲ ቲዮሪታት ዝወፅእ ዘሎ ድማ መጀመርያ ስዑድ ዓረብ ሓደ ስዑዳዊ ዝፀሓፈ እውን መስዋዕት ሓይ ዘክበኩም እዚ ጉዳይ እዚ እንታይ ምዃኑ ዕላሙ ብንጹር ንስዑድያ ይኹን ካልኦት ሃገራት ኣይተነግረንን ኢሉ ካብኡ ቀፂሎም ድማ ቀንዲ ምኽንያት ዝፈጠረሎም ንስዑድያ ንኢማራት ምስ ተሃረመት ኣሜሪካ ግብረ መልሲ ክትብ ስለ ዘይተረኣየት እምበኣር ንዓና ጠቢስኩም ንሕና እናተሃረምና ንሕና እናተጨፍጨፍና ኣጀንዳኹም ክትቅፅሉ ይስኻትኩም ስለዚ ዶናልድ ትራምፕ ነቲ ኩናት እቲ ሓደ ዕላሙ ንጹር ገይሩ እንታይ ክበፅሕ ከም ዝደሊ ዘሎ ኣብ ምንታይ ክሃርም ከም ዝደሊ ዘሎ ኣነፂሩ ኣይኮነን ነቲ ኩናት ዝኣትዎ ዘሎ ዝብል ፍርህሎ በቲ ካልእ ድማ ቁጠባ ናይ ሃገራት ዓረብ ኩላተን ኣብ ሰንኮፍ ይበፅሕ ዘሎ ብሕጂ ዝመፅእ ኣብ ልዕሊ ትሕተ ቅርፂ ናቶም ብፍላይ ናይ ነዳዲ ትሕተ ቅርፂ ክወርድ ዝኽእል መጥቃዕቲ ክፃወርዎ ኣይክእሉን እዮም ስዑድያ ድማ ኣዝዩ ብዙሕ ህዝቢ ዘለዋ እያ ለሰይ ኢማራትን ስዑድያን ኣወዳድራ ኢማራትን ቀጠርን ኣወዳድራ ቀጠር ክንደይ ህዝቢ ናቶም እቲ ሪል ካብ ቀጠር ዝፅበ ህዝቢ ክንደይ እዩ ኣዝዩ ውሑድ እዩ ስለዚ በቲ ዘለዎም ገንዘብ ጥራይስ ንክንደይ ዓመታት ክንቀሳቅስዎ ክእሉ እዮም ኢማራት 1 ሚልዮን ህዝቢ ዘለዎ እቲ 8 ሚልዮን 9 ሚልዮን ዝኾን ተወሳኺ ህዝቢ ስደተኛ እዩ ካብ ኢማራት ዝፅበ ኣይኮነን ስለዚ የስ እቲ ቅርፂ ናቶም ክበላሸው ይገለመለ ግን ህዝቦም ንምምጋብ ክከብዶም ኣይክእልን ስዑድያ ግን ሚልዮናት ህዝቢ ዘለዋ ስለዚ ከምኣተን ሃገር ኣይኮነትን ስዑድያ ህዝቢ ሪል ህዝቢ ዘለዎ ሃገር ስለ ዝኾነት they really need ኢኮኖሚ ናቶም ክራክ ተገይሩ ህዝባም ለዓለም ክፈጥር ክእል ስለዚ ንስዑድያ ዘለዎም ሪስክ ንበይኒ ኣብቲ ካልኦት ዝኣትዎ ዘሎ ዘሊሎም ክኣትዉ ይደልዩን እዮም ካልኣይ ድማ ስዑድያ ኣብዚ እዋን እዚ ርግኣትን ሰላምን ዳያ ክመፅእ ትደሊ ዘላ እምበርቲ ኩናት ከስፋሕፍሕ ትደሊ ኣላ ስለዚ ስዑድያ በዚ ናተይ መንገዲ ኣካል ናይቲ ኩናት ክኸውን ስለዘይደሊ ኣብቲ ናትኩም መጥቃዕቲ ንዓይ ትትውኒ ነዚ ድማ መሬተይን ባሕረይን ኣይትጠቐሙ ዝብል ስጉምቲ ከም ዝወሰደት ወይ እውን ውሳነ ከም ዘሕለፈት እዩ ዝንገር ዘሎ ብርግፅ ዶናልድ ትራምፕ ንከምዚ ዓይነት ዘረባ ክፃወር ይኽእል ዶ ኖ ንዝብልዎ ሃገራት ዓረብ ከ እንታይ ዓይነት ግብረ መልሲ ይህልዎ እዚ እውን ነብሱ ዝኻለ ኣከራኸርነት ክኸውን ይኽእል እዩ ኮይኑ ተሪፉ ግን ስዑድ ዓረብ ናይ ብሓቂ ኣብ ከቢድ መድረኽ እያ ወዲቓ ደላ ብኸመይ እንድሕር ኢልና እቲ ሚድያ ናይ እስራኤል እቲ ሎቢ ናይ እስራኤል ንስዑድያ ካብ ዶናልድ ትራምፕ ክፈልያ ብኣሜሪካ ድማ ብኣሉታዊ ዓይኒ ንኽትረአ እቲ መሐመድ ቢን ሰልማን ሕማቕ ስምዒት ክስምዖ ስቅኣት ክስምዖ ክገብርዎ እዮም ዝደልዩ ዘለዉ እዚ ድማ ብኩሉ መንገዲ ብተደጋጋሚ ኣብ ፎሬን ፖሊሲ በሎ ኣብ ካልእ ኣበይቲ መፅሄታት ኣንጻር ስዑድያ ቁጠባ ሕማቕ ኣሎ ምስ ኢራን ሕግብግብ ትብል ኣላ ካብ ኣሜሪካ ክትርሕቕ ትደልላ ናይ ኣሜሪካ ዓወት ኣይትደልን እያ ገለ መለ ዝብል ብዙሕ ኣርቲክል ዝወፅእ ዘሎ ስለዚ ነቲ መሐመድ ቢን ሰልማን ትዕግስቲ ገይሩ ኣብትን ኣብትን ከይከደ ስቕ ኢሉ ነዛ ኩናት ክሰግራ ዝፍትን ዘሎ ኣይፈተውዎን ኣሎ ባይ ደ ወይ
ሕጂ እቲ ኩነታት እናተበላሸወ ይኸይድ ስለ ዘሎ ንስዑድ ዓረብ ብካልእ መንገዲ እውን ክኸስዎ ጀሚሮም ኣለዉ and it's going to be really ugly እዚ ጉዳይ እዚ ኣፀቢቑ እናተበላሸወ ክኸይድ እዩ ሌተስት ኣርቲክል ኣብ ፎሬን ፖሊሲ ዝብል ፎሬን ሪሌሽንስ ዝበሃል ዓብ መፅሄት ናይ ፖሊሲ ወፂኡ ዝነበረ እንታይ ኢሎም እስራኤል በቲ ኣብርሃም ኣኮርድስ እናበለት ነቲ ማእከላይ ነዚ ጋልፍ ስቴትስ ነዘን ሃገራት ኸሊጅ ኣብ ትሕቲያ ኣብ ትሕቲ ቁፅፅራ ክትገብረን ብኢማራት ጀሚራ ብባሕሬን ትቕፅል ዝነበረት እዚ ሓሳብ እዚ ድሕሪ ክሰልጥ ኣይኮነን ተባሂሉ አንጻር እስራኤል ታቀንድ ሓደጋ ምዃና ካብ ኢራን ንላዕሊ እስራኤል ሓደጋ ምዃና ቀደም እውን ፈልጡ ነይሮም ሕጂ ግን እናነፀረሎም መፅኡ ከም ዘሎ ዝንገር ዘሎ ስለዚ እስራኤል ናይ መውዳእቲ ካርታታ ትጥቀም ዘላ ናይ ኣኽር ነጥቢ እቲ ጉዳይ ፋሕ ከይበለ ከሎ ብሓይሊ ብጥበብ ብፀቕጢ ብካልእ ጌርካ ኣብ መስመር ክትእትዎም ኣለካ ኣብ መንጎ ስዑድያን ኢማራትን ዘሎ ምትህልላኽ ድማ ናይ መውዳእታ ደረጃ ረጊፁ ከም ዘሎ ዝንገር ዘሎ ንቐፅል Raising questions about coordination and shared strategy. As per U.S. officials, Donald Trump halted Project Freedom after Saudi Arabia formally objected, according to NBC, which described the move as a diplomatic setback. Riyadh reportedly suspended permission for the U.S. military to use its bases and airspace for the operation, limiting the reach of American air and logistical support. The dispute reportedly began after Trump unexpectedly announced the operation on Truth Social, bypassing the usual back-channel consultations with Gulf partners. Saudi leadership was reportedly angered by the public announcement and the lack of prior coordination, feeling at risk drawing the kingdom deeper into the U.S.-Iran standoff. In response, the kingdom informed Washington that U.S. aircraft could no longer fly from Prince Sultan Air Base, a key hub for regional operations. ሕጂ እንታይ ኢና ንርኢ ዘለና ስዑድያ ናይ ድሕነት ጉዳይ ስለ ዝኾነ እምበር አንጻር ኣሜሪካ ክኸዱ ይደልዩን እዮም እዚ ግን ጉዳይ ናይ ህላወ ስለ ዝኾነ ጉዳይ ሃገራዊ ድሕነት ስለ ዝኾነ ዶናልድ ትራምፕ ብትዊተር ያዚዝዎ ነዚ ፕሮጀክት ፍሪደም ዝብል ብታሕቲ ድማ ኣይነገሮምን ሕጂ ንኤውሮጳ ብዛዕባ ኩናት ኣብ ኢራን ትገብሮ ዘለኻ ዘይምንጋር ወይ እውን ኣውስትራልያ ዘይምንጋር ንኔቶ መንበር ዘይምንጋር ፅቡቕ ኣይኮነን ንመሓዙትካ ክተደይ ምምኻር ገለ ይድበሃል ንስዑድያ ንኢማራት ደይምንጋር ማለት ግን ሓዋ ብልዕልየን ክትተፋ እዩ ስለዚ ከተዳልዎም ክትክእል ኣለካ ኣብ ዝሓለፈ ኩናት ክትከላኸለሎም ኣይከኣልካን በይዛት ናትካ ክትከላኸል ኣይከኣልካን ሕጂ ድማ ሕሉፍ ሓሊፉካ ንዓታቶም ኮንሳልት ከይገበርካ ወታደራዊ ስጉምቲ ክትወስድ ተጀሚርካ ሽዑ ናይ ኢራን ግብረ መልሲ እንታይ ክኸውን ምዃኑ ርዱ እዩ ድቑዖ ክትገብረን እየ ንዓታተን ስለዚ ኣይ ኣብ ምክልኻል ሓጊዝካዮም ኣይ ኣቐዲምካ ነጊርካዮም እዚ ቅቡል ኣይኮነን ዝብል ስነ መጎቲ ካብዘን ሃገራት ዓረብ ዝስማዕ ዘሎ እቲ ፀገም ግን ኪኑ ዝኸደ እዩ ኣብዚ ክገልፁልና ይደልዩን እዮም መጀመርያ ናይ ስዑድያ ርእቶ ካብዚ ሕጂ ዘሎ ጥራይ ዘይኮነ ካብ ዝሓለፈ ኩናት እውን ኣብ ሓደ መደምደምታ በፂሖም ኣለዉ ግን ትብዓት ሲኢኖም ኣለዉ አንጻር ኣሜሪካን እስራኤልን ኣብዚ ሕጂ ዘለዎ ደረጃ ንክበፅሑ ስምዕዎም ኣብዚ Defense. A second U.S. source, this one a congressional aide familiar with damage assessments, described these as the most cost-effective of the targets. Our radar systems, they said, are our most expensive and our most limited resource in the region. For U.S. allies in the region, there's a dilemma. In some ways, Iran's show of force makes the U.S.'s presence in the region even more necessary to Gulf security. But there's a new reality here, which is that U.S. military installations, previously seen as formidable fortresses, have turned into sitting targets. As a Saudi source told me, the war has shown Saudi Arabia, that's the U.S.'s longest-standing Arab ally, that the alliance with the U.S. cannot be exclusive, and it is not, in their words, impregnable. To get a sense of... Okay. እንታይ እዩ ካበይ ድመፀ እዚ ናይ CNN ኢንቨስቲጌሽን ዘረጋገፁ ሕጂ ድማ ደጋጊሙ ዝረጋገፅ ዘሎ ዋሽንግተን ፖስት እውን ኣገዳሲ ኣርቲክል ኣብ ዘውፅኡ ኣሎ ናይ ኣሜሪካ በይዛት ካብቲ ንሕና ንፈልጦ ንላዕሊ መጀመርያ ናይ ካልእ ኣርቲክል ይውፅእዎ ነይሩ ሕጂ ድማ ዋሽንግተን ፖስት ቅድሚ 24 ሰዓታት ዝወፀት ኣላ ሓንቲ ኣብ ውሽጢ ዝሓለፈ 24 ሰዓታት ዝወፀት ሳተላይት ኢሜጅስ ገይሮም ኢራን ነቲ በይዛት ናይ ኣሜሪካ ካብ ህዝቢ ዝፈልጦ ንላዕሊ ያህሪማቶ ዘላ መንግስቲ ኣሜሪካ ድማ ብግሉፅነት ጎዲልዎን ሓቂ ናብ ህዝቢ የብፅሕ ከም ዘየለ ከሲሶም ኣለዉ እዚ ድማ ነተን ሃገራት ዓረብ ትክክል በይዛት ናይ ኣሜሪካ እንታይ ዓይነት ዳመጅ ከም ዝወረዶ ስዑድያ ፈሊጦም ኣለዉ ቀጠር ፈሊጦም ኣለዉ ኩዌት ፈሊጦም ኣለዉ ኢማራት ፈሊጦም ኣለዉ ባሕሬን ፈሊጦም ኣለዉ ኩሎም እቶም ሃገራት ዓረብ ፈሊጦም ኣለዉ ፈሊጦም ከም ዘይፈለጡን ጎሲሞም ኣለዉ ጎሲሞማ ግን ንዓለም ስለ ዘይነግሩ ዘሎ እምበር እንታይ ኣጋጢሙ ከም ዘሎ ርዮም ስለ ዘለዉ ኔክስት ሙቭ ናቶም ካብኡ ተበጊሶም እዮም ክገብርዎ ስለዚ ናቶም ምክልኻል ይኹን ናይ ኣሜሪካ ምክልኻል ንኢራን ጠጠው ከብላ ከም ዘይክእል ፅቡቅ ገይሩ በሪሂሎም ኣሎ ካብዚ ኩናት ንድሓር እቲ እንኮ ተህዲድ ዝገብር ዘሎ መን እዩ ኢማራት እዩ ኢማራት ከስለምታይ ናይ እስራኤል ምክልኻል ረኺቡ ስለ ዘሎ እስራኤል ምክልኻል ክትገብረሎም በዓል ኣትያ ስለ ዘላ እዮም ሓፍኮፍ ዝብሉ ዘሎ
تنكالوت هجرات قد إسرائيل هتياخد كلاخل الله دلوقتي يكونون نا إسرائيل عينت مكل خالص لزي بلهم كافر الله سلازي الزوج دايزي نبي جزء يخير على نعريلكم إيران بجك إمارات كالوت كلها كابت قدايتك لاينز في التنازل له كابت قدايتك رحقك خدمة مهنياتو دوات أن قداي كم زي كونه فليت أنا له نيمارات كده أنت أمين أكسع كن زحف كفت بالدلا listen to this one show you the expansion of the new Strait of Hormuz area as it's now being contained by the Iranians. For them, this is pivotal, right? This is their ace in the hole. They have control of the Persian Gulf, and now because of what they say are the United States actions, they've actually expanded the control of the Persian Gulf. And there's also a tactical reason why they did this. I want to show you something now. See that city there, Fujairah? That's where one of the main oil fields is for the UAE. Now, you see that black line that's going from there all the way to there? See that black line? That is an oil pipeline. And that pipeline essentially is the UAE's way of getting oil out without having to worry about traveling through the Strait of Hormuz, because the exit for that pipeline was outside of the Strait. ኢራናውያን ክሳዕ ክንደይ ነዚ ፖለቲካ ነዚ ኩናት እዚ ኣብ ብካርታ ብጂኦግራፊ ዋግዎ ከም ዘሎ በዚ ኢኻ ትፈልጥ መራሕቲ የብሎምን ንሓትሕዶም ኣይረዳድኡን እዮም ክብል ከሎ ዶናልድ ትራምፕ ርእሱ ትኽክል ስለ ዘይሰርሕ ትረኣዩ they really have a strategy really strategy ዘሎ እዚ ሓድሽ ካርታ ናይ ወሽመጥ ሕርሙዝ ኢራን ድሓንፅፅዎ ኣገዳሲ ስጉምቲ ነይሩ ውሽጡ ንሱ ድማ እንታይ እዩ መጀመርያ ናይ ኣሜሪካ ዕፅዋር እዮም ዳብል ዕፅዋ እዮም ገይሮም እቲ ዕፅዋት ድማ ሓደ ካብቲ ቀንዲ ተቐዳማይ ዕፅዋናቶም ንኢማራት ብትኽክል ኣይሃረማን ነይሩ ዱባይ ጠቕላላ ተዓፅያ ነይራ ኣቡዳቢ ግን ኣይተዓፅወን ነይሩ ትሪእዎ እቲ ናይ ነዳዲ ምንጭ ናይ ኢራን ናይ ኢማራት ኣበይ ኣሎ ትሪእዎ ኣለኹም ብወሽመጥ ሕርሙዝ ገይሩ ብብዝሒ ድሸይጥ ነይሩ ንሱ ተዓፅይዎ ኣሎ በዚ መስመር ዘሎ ዝፀሊም ላይን ትሪእዎ ዘለኹም እቲ ፓይፕ ላይን ወይ ካብ ትሕቲ ምድሪ ዝኸይድ መስኖ እዩ ብኡ ገይሩ በዚ ፉጀራ ዝበሃል ገይሩ ግን ነቲ ዕፅዋ ናይ ወሽመጥ ሕርሙዝ ሰጊሩ ሚልዮናት ገንዘብ ብኽቡር ይሸይጥ ነይሩ ኣብ ኖርማል ግዜ 3.2 ሚልዮን በርሚል ንመዓልቲ ይሸጡ ነይሮም ሶ 3.2 ሚልዮን በርሚል ቅድሚ እቲ ኩናት ብ$65 $64 ይሸጥ ነይሩ ንበርሚል ንበሎ ኣብዚ ድሕሪ ኩናት ግን 1.2 ሚልዮን ካብቲ ዝነበሮም ፍርቂ ትሕቲ ፍርቂ ማለት እዩ ግን ብ$120 ልዕልዩ እውን ይሸጡ ነይሮም ስለዚ ኣቡዳቢ ካብ ዱባይ ንላዕሊ ብዙሕ መክሰብ ነይርዎ እዩ እንተ ሓደ ናይ ነዳዲ መክሰቡ ጠጠው ኣይበሎ ነይሩ ናይ ቱሪዝም ናይ ካልእ ጠጠው ኢልዎ ነይሩ ሕጂ እንታይ ማለት እዩ ነዚኣ መንገዲ እዚኣ ጠጠው ክሳብ ዘይበልካያ እቲ ኢማራት ፈንጣሕጣሕ ናቱ ክገድፈ ኣይኮነን ሶ ኢራን እንታይ ገይሮም ሓድሽ ብሎኬድ ገይሮም ካብዚ ፉጀራ ዝንቀሳቐስ ነገር የለን ዝኾነት መርከብ ካብዚ ትንቀሳቐስ የላን ኩለን መራኽብ ኣብ ዘለዋ ክእለያ ከም ዘለዎን እቲ ናቶም ዕፅዋ ድማ መፂኦም ዓፅዮም ኣለዉ ማለት እዩ ካበይ ኮይኖም ይቆፃፀርዎ ካብ ሙባረክ ማውንቴን ዝበሃል እዚ ጎቦታት እዩ ብምሉእ ብወገን ኢራን ዘሎ ጎቦታት እዩ ስለዚ ብቐሊሉ ካብዚ ዝንቀሳቐስ ቦታ ንክቆፃፀርዎ ቀሊል እዩ ንዓታቶም that's why እዚኣ ሓንቲ ካብቲ ንኢማራት ዝበርትዐት ስጉምቲ ካብቲ ቀደም ዝነበረቶ ዝገደደ ስጉምቲ ተወሲድላ ኣሎ ንብል ኣለና ማስ እዚ ጥራይ እቲ ዜና ቀስ እንዲ ኢሉ ድመፀና ዘሎ ክትግረም እዮም ኣነ የግረም ስለ ዘለኹ ንኣኻትኩም እንደገርመኩም ክኸውን ይኽእል እዩ drones over critical infrastructure and hackers inside the system. A coordinated strike that hit both the ground and the network. Iran didn't just attack the UAE, it launched a multi-layered assault designed to overwhelm defenses. At the center of this operation, Fujairah Port, one of the UAE's most strategic energy hubs. According to reports, the Iranian-linked hacker group Handala breached critical systems, stealing over 430,000 sensitive documents, including infrastructure maps and financial data. The cyber attack wasn't isolated. Hackers claim this intelligence was passed directly to missile units linked to the Islamic Revolutionary Corps, turning كم تري وزل عمتين نسمى زلنا تي إيران قبل الإمارات تقبر زلا مدقعتي كل مدعياو مدقعتي قبل الرادارات ناتا قبل البيزس ناتا قبل التكنولوجي ناتا قبل الداتا سنترز ناتا قبل الناي نداد بوتا ناتا قبل الناي عبيت اندستري كم بالناي ألمنيوم ناي كال فابريكاتات كوتاس كل الانفراستراكشر ناتا بفلاي نتو كتابا نايت هاجر زنك أساقس بلوه نخل يوم زدك عوزلو قبل اللي دما هاكينج إيران بفلاي هاجرات كم بال إيران سمين كوريا بزحنا يحك كلها تعلوه عبيت وتهدراويان إزي ناي سوفتوير سرحت راي سرحوا لهم زد ما حق مقبارنا تسأل عليها
ሶፍትዌራት ናቱ ነቲ ሲስተምስ ናቱ ሰሪዕካ ሓንሳብ ተጋልጾ ካልእ ግዜ ድማ ሲስተም ናቱ ከም ዘይሰርሕ ትገብር ኣብ ካልእ ግዜ ድማ ነቲ ሓበሬታት ወሲድካ ንመጥቃዕቲ ትጥቀመሉ ማለት እዩ ስለዚ ብርቱዕ ዝኾነ ሃክስ እውን ይገብርዎም ከም ዘለዉ ስለዚ ኢማራት ሕማም ርእሲ እዮም ኮይኖሞም ዘለዉ ሕማም ርእሲ ቀደም ተነይሩ ድማ ናብ ሕማም ልቢ ገጹ ክኸይድ ዝኽእል ማለት እዩ ምክንያቱ ዱባይ ኣብ ከቢድ ዝኾነ ሽግር ወዲቓ ከም ዘላ እዩ ዝነገር ዘሎ it's really critical stage ሓንቲ ለንቀነ መጽሔት ኢኮኖሚስት ድዩ ገለ ዝገበርዋ ዱባይ ጥራይ ግን ኣይኮነን ብምለንተን ሃገራት ኸልጅ ብፍላይ ተን ኤርፖርታት ናተን ዘይሰርሕ ዘሎ ቱሪዝም ድማ ኣብ ክፋል ናይ ቁጠበን ቱሪዝምን ነዳድን ኣገዳሲ ክፋል ናይ ቁጠበን ዝነበረ ሃገራት ኣብ ከቢድ ዝኾነ ሽግር ወዲቐን ከም ዘለዋ እዩ ዝነገር ዘሎ for example and there was this report ከተሓዘልኩም እንታን ክሳዕ ክንደይ ኩነታት ተበላሹ ከም ዘሎ ንምግንዛብ ዝኣክል እዩ Arab states ever be the same? Dubai, Doha, Riyadh, these cities have spent decades marketing themselves as glitzy and safe. But the Iran war has left some scarring. The State Department has estimated that at least 43,000 Americans have left the Middle East. Roughly an eighth of Britain's expats have left Dubai, according to one estimate cited by the Financial Times. Flight departures also have yet to return to pre-war levels. It's difficult to know whether people have left for good or will return when the conflict dies down. On the one hand, although missiles and drones have rained down on Gulf cities, most did a pretty good job at intercepting them with limited casualties. And cities like Dubai still remain attractive for the wealthy looking for low taxes and discretion. Though the IMF predicts slower GDP growth from most GCC countries in 2026, it also suggests a rebound could be on the cards in 2027. On the other hand, some economic impacts are likely here to stay. The crisis has created doubt as to whether the Gulf is a reliable place to get energy from. Before the war, 20% of the ብሓፈሻ ሓደ እታ መጽሔት ኢኮኖሚስት ዝገበረያ ትሕቶ ድማ will the Gulf Arab states ever be the same እዘን ሃገራት ዓረብ ንሓዋሩ ከም ቀደመን ክኾና ይኽእላ ድኾና እዚ ሕቶ እዚ ንነዊሕ ናይ ርሕቀት ኢንቨስትመንት ክገብር ዝደሊ ናይ ርሑቕ ስትራቴጂ ክህንፅእ ዝደሊ ዝሓቶ ሕቶ እዩ እዚ ድማ ኩሉ እቲ መሰረት ናይተን ሃገራት ዓረብ ሰላምን ርግኣትን ከውሕሳ ዝኽእላ ካብ ኩናትን ኣግርግርን ውሑሳት ምዃናን እየን ክነግራ ዝፍትና ነይረን ስለዚ ዶሓ ዱባይ ዶሓ ሪያድ ዝማለት ድማ ዱባይ ቀጠር ከምኡ ድማ ሪያድ ስዑድያ of course ንስዑድያ is quite different ንሕና ክንዕዘብ ከለና ብሓፈሻ ግን እቲ perception ርዲት ናይ ሰባት ኣብዘን ሃገራት እዚኣተን ብዓቢ ደረጃ ብፍላይ ንዱባይ ንበይና እንተጌርካ ክኽሰካ ስለ ዝኽእል ዝጥቀምሉ እምበረይ እተን ካልኦት ካብኡ ናብኡ ዝሓሸየን ኢማራት ብፍሉይ ዓይኒ ናይ ኢራን ትጥመት ዘላ ሃገር ምዃና ኩሉ ሰብ ይፈልጥ እዩ ስለዚ እዚ ጉዳይ እዚ እንታይ ክፈጥር ይኽእል ሓደ ካብቲ ኣነ ክሪኦ ዝደሊ ወይ እውን ክንዛረበሉ ዝግባአና እንታይ እዩ እዘን ሃገራት ዓረብ እወ ከምዚ ዓይነት ፀገም ገጢምዎን ኣሎ መን እዩ ነቲ ናተን ቦታ ክትክእ ንዝብል ግን የለን መልሲ መን እዩ ነቲ ናተን ሓጓፍ እቲ ኩሉ ኢንቨስተር ኣብአን ዝኸይድ ዝነበረ እቲ ኩሉ ናይ ታክስ ቤነፊትስ ነይርዎ ናባትን ዝኸይድ ዝነበረ ኣበይ ክኸይድ ይኽእል ናብ ዓዱ ክምለስ እዩ ናው ንኣብነት ካብ ዩኬ ሃዲሞም ዝነበሩ ንግዚኡ ንዩኬ ክምለሱ እዮም ናይ ዩኬ ሬሲደንትስ ክኾኑ ግን ክመርፁ ይክእሉን እዮም because who's going to pay those massive amount of taxes ማዓት ሚልዮናት ንገሊኦም ድማ ቢልዮናት ታክስ ስለ ዘለዎ ኢማራት ክሳብ ዘይተቓፀለት ክምለሱ እዮም ሳት ወላ እንታይ ክገብሩ እዮም ኢማራት ከምኡ ስለተፍቅድ ትካላቶም ኣብኡ ገይሮም ንነብሶም ኣብ ካልእ ደሴታት ወይ ኣብ ካልእ ኣሽቱ ሃገራት ክቕመጡ ይኽእሉ እዮም ስለዚ ዱባይ ክትወድቕ ትኽእል ኣነ ብናተይ ርድኢት ብመሰረቱ ንበዓል ዱባይ ክወዳደር ዝኽእል ካልእ ኣማራፂ ዘሎ ኣብ ካልእ ዓለም ክመፅእ ዝኽእል ጥራይ ንሳቶም ሰብ ውሑድ ታክስ ክኸፍለሉ ዝኽእል እንድሕር ገይሮም መብዛሕትኡ ሰብ ታክስ ይፀሊ እዩ I'm sorry this is the nature of Western world መብዛሕትኦም ሃብታማት ሚልዮነራት ታክስ ክኸፍሉ ይደልዩን እዮም ወላ እውን ኣብቲ ዓድኻ ዘለዉ ኣብ ኣሜሪካ ከለዉ ውሑድ ታክስ እዮም ዝኸፍሉ ዝተፈላለዩ ሲስተምስ ኣለዎም ካብኡ ንላዕሊ ግን ዱባይ ስለ ዝሕሸም እዮም ዝኸዱ anyway ከም ንሪኦ ዘለና እተን ሃገራት ዝያዳ ኣበይካ ክትተኩር ዘለካ ቱሪስትስ መገሻታት ኣብዘን ዓዲ እዚአን ድሕሪ ሕጂ ከምቲ ቀደም ክቕፅል ይኽእል ዶ I'm not sure እንተዋሓደ ኣብ ሓፂር ግዜ ኩሉ ይኮነን so በዛ ዓይኒ ክትሪኦ ከለካ they will have a disadvantage ብግድበት ካልእ ዓይኒ ክትሪኦ ከለካ ግን ኣልተርናቲቭ ክሳብ ዘይተረኽበት ሰብ ብገለ መልክዕ ክምለስ ከም ዝኽእል ገምጋም ኣለኒ ኮይኑ ተሪፉ ግን እቲ ኣብዚ ክዛረብሉ ዘይደልዩ እቲ ኩናት ብኸመይ መንገዲ እንተተወድዩ ዝብል ዘረባ ብዙሕ ኣይዛረቡን እዮም ንኣብነት ናይ ኤርፖርታት
ዲፓርቸርስ ክትሪኢ ከለካ ዳርጋ ዝበፅሐ ሰብ ይኸይድ እምበር ይመፅእ የለን ሶ ይምለሱ ዶ ክኾኑ ብድሕሪ ሕጂ ዝብል ኣረ ነው ብሓፈሻ እንታይ ኢና ንርኢ ዘለና እዘን ሃገራት እዚኣተን ከቢድ ፈተና ገጢሞን ኣሎ ብዓብዩ ግን ኢራን ካብዚ ኩናት እዚ ብኸመይ ክትውድያ ኣገዳሲ ክኸውን እዚ ኩናት ናይ ኢራን ብዓወት ናይ ኢራን ክዛዘም እንተኮይኑ ስዑድያ ፀገም የብላ ምስ ኢራን ፊግር ኣውት ክትገብር ትኽእል እያ ተደይ ካለ ድማ ናብ ቀይ ባሕሪ ቢዝነስ ናታ ሽፍት ክትገብሮ ዕድል ኣለዋ እተን ካልኦት ሃገራት ግን they will not have a lot of choice ስለዚ ናብ ኢራን ተንበርኪኸን ሰጊደን ክኸዳ ክእላ ንኣብነት ሕጂ ኢማራት ዝተሓላለኽ ዘሎ ድሓር ተንበርኪኹ ናብ ኢራን ክምለስ ኣይክእልኒ ኢልካ ክትዛረብ ከቢድ እዩ እስራኤል ተትሕኖም መሲልዎም እዮም ዝኸዱ ዘለው ደይሰልጥ ምዃን ተርእዮም ግን ኣብ ገለ ፖይንት ክግምጠሉ ክእሉ እዮም ሓንቲ ብዝያ ፍልሊ ሓደ ክኢላ ናይ ኢማራት ክዛረብ ሰማዕኮ ዱባይ ኩሉ ግዜ ፍሌክሲብል እዮም ገማግን ባሕሪ ስለ ዝኾኑ ንግዲ ማለት ድማ ኩሉ ግዜ ነቓእ ዝኾነ መርገፂ ሒዝካ ዘይምኻድ እዩ ኣቡዳቢ ግን ናይ ንግዲ ደይኮነ በደዊን ጓሶት ዝነበሩ ስለ ዝኾኑ ሕማቕ ምስ ኣጋጥሞም ወይ ጌጋ ምስ ኣጋጥሞም ካብ ጌጋኦም ክእሮም ይፍትኑን እዮም መሊሶም ዳብል ዳውን እዮም ዝገብሩ ዝብል መረዳእታ ርኢና ነርና ስለዚ እዚ ኩነታት ናይ ዝማእከላይ ምብራቕ ንባዕሉ ካልእ መልክዕ ናይ ፀገም እናፈጠረ ዝኸይድ ዘሎ እዩ ስዑድያ እንታይ ክትገብር እያ ኢራን እንታይ ክትገብር እያ እናበልካ እንድሕር ኸድካ ድማ ብዙሕ ነገር ሕጂ ደይራናዮ ክንሪኦ ንኽእል ነገራት ከም ዘሎ እዩ ዝነገር It's very difficult. You know, there's yourself, there's Professor Fuad I speak to, there's Professor Morandi's coming on the show next week. I love hearing more voices from Iran. A lot of things according to plan, and the plan was based on two things. One is the 12 days war, and second was the preparations that it was looking at that the United States and Israel did in the region around Iran and in Israel itself. The biggest mistake, to my understanding, was that the Iranians did not do what they did in this war and the previous war, because that could have increased or enhanced their basically deterrence, not for the country not to be attacked again. And this war, of course, there are mistakes on the battlefield. We're not clear on the details of them. I think, any mistake against civilian infrastructure, that's a big mistake, I think. ሕጂ እንታይ ዝብሎ ዘሎ ኢራን ካብዚ ኩናት እዚ እንታይ ተማሂራ ኣላ ሓደ ናይ ብሓቂ ፕሮፌሰር ሓሰን ዝበሃል ኢራናዊ እዩ ናይ ብሓቂ ለባም ተንታኒ እዩ ህዲ ኢሉ ኢኻ ድምልስ ወላ እኳ ኣብ ስምዒ ዝእቱ ይሓትዎ እንተኾኑ ኢራን ኣብ ዝሓለፈ ክልተ ኩናት ናይቲ ዝሓለፈ ዓመት ናይ 12 መዓልትን ናይ ሕጅን እንታይ ተማሂራ ምስ ዝብል ካብ ቀዳማይ ኩናት ከምቲ ዝግባእ ኣይተማሃረትን ሓደ ካብቲ ብተደጋጋሚ ዝጥቀስ ጌጋ ድማ ኣብቲ ዋንቲ ንእስራኤል ይኹን ነዘን ሃገራት እውን እንትኾን ንኣሜሪካ ዝኣክል ስጉምቲ ወሰደትላ ተሓሪማ ከላ ጥራይ ስቂላ ንእስራኤል ክትሓርማ ዝጀመረት ቀልጢፎም ምቁራፅ ክሱ ምስ በልዎም ሕራይ ምባሎም ትዝዓበየ ጌጋ እዩ ነይሩ ምክንያቱ ሽዑ ነዚ ሕጂ ዝገበርዎ መጥቃዕቲ ገለ ክፋል ተደሪእዎም ነይሮም ዝኻልኣይ ኩናት ኣይመፀን እቲ ሽዑ ስጉምቲ ደይሙሳዳ ኢራን ግን ንእስራኤል እንታይ ኮይኑ ተሰሚዕዋ ብዙሓት ኪላታት ናይ ኣሜሪካ ዝብልዎ ዘሎ እዩ ኢራን ዓቕሚ ከምዘይብላ ተሓሪማ ከላ ሳክት ብኣፋ እምበር ዓቕሚ ዘይብላ ገይሮም ወሲዶማ ስለዚ ካብኡ ሻዲኖም እምበኣር ሽዑ ዝገበርናይ መጥቃዕቲ ዕውት እዩ ነይሩ ምክልኻል ናቶም ዳርጋ መብዛሕትኡ ኣዳኺምና ነርና ሕጂ ብዝበርትዕ ተሃሪምናያ እቲ ስርዓት ክወድቕ ክእል እዩ ዝብል መደምደምታ ካብኡ ይመፅእ ስለዚ ናይ ኢራን ጉድለት መብዛሕትኦም ኣብዚ ቻነለይ እውን ዝበልኩሞ እዮም ስለምንታይ ጠጠው ኢሎም ስለምንታይ ዝኩሉ ተሃሪሞም ከለዉ ስቕ ኢሎም was a big mistake ሕጂ እውን በዓላቶም ዝብልዎ ዘሎ እዚ ሕጂ ዝገበረቶ ወታደራዊ ስጉምቲ ሽዑ እንተትገብሮ ነይራ ገለ ክፋልናቱ ዶናልድ ትራምፕ ነዚ ሕጂ ዕብዳ ናይ ነተንያሁ ኣማ ይደገፎ ግን ሓንቲ ተኽሲ ጥራይ ንቀጠር ንሳኻ ሽማውት ተኪሶም ብምውድኦም ነተንያሁ ሻዲኑ ግዒሩ ንዶናልድ ትራምፕ ሓባቢሉ ናብዚ ሕጂ ኩናት እትይዎ ይብል ካልይቲ ፅብቕቲ ነጥቢ ንሱ ዝዛረባ ኣብዚያ ኣላ እዚያ ስምዕዎ ብኣጌርና I think many countries are really concerned with what the Iranians did, but if you take it strategy of striking the Gulf was a good strategy and it worked because the war has ended in Iran's favor? Or do you think the long-term consequences to advantages of striking the Gulf? What do you think? I think many countries are really concerned with what the Iranians did, but if you take it, if you zoom out and look at it from a more holistic sort of view, you could see that strikes, according to the CNN reporting that I think you have watched, Iranians focused systematically on U.S. military presence in the region. 16 bases were the main targets in those countries. There was no systematic anti-infrastructure campaign waged by Iran, but there was a systematic campaign against U.S. military presence in this region.
ولا كسب بزع جزية زارب تخونة إيران دوصل وسقمت بفلا يبتنا هجرات خليج جبر وسي كما يري ولو إيران نزبل حتى كمل سكالو مبزعت جزية زاربا استجاننا يوجن كابت زلو وتسيلكا بروحق أم عادي خاخط متخلقة إيران انتهى هريما نزبل نتن أسرع زخونة بيزاتنا أمريكا نعتاتنا سيستماتيكالي ديسمانتل جراتن كابسرح وزعي جراتن سلازي نايران استراتيجي نا أمريكا سقات أبزوريا زلو نملايد أمبر نهاجرات عرب نمدخام كم تنسوم زلوا يكونن يلو زيد ما بزعو زي تزرب جن إيران تارجت تجبر زنبرت وتهدراوي شوادنا أمريكا مدام ساسينيرو نعود ما ذا كل سقم توسيدات اللجن ودو جراتك نبلاي نخلنا جن إيران استراتيجيناتا نا أمريكا كم يجر كابز بوتاز تدخمة زلك حدا جانا يكون دم دحرج كم يجر كتالي ورشمت حرمز دم بخميتك وعصره وتسيتاون استراتيجي كون كيناتا كايدا نزيد ما بعود زازيماتك نبل نخل انت تخالب كم دليت كترجمات تخل عينت كويناتي نبله صبوق زخونه ركع زخونه ملسي زبو انا غبدا بتازهب ملسسي بحق تخكلنيا ملسين نتنريو زل ناس صبوق زصبار كوين تسميني هجي كل زي مزوبانا كنودادرو خلنا انتي ترجم كل ويو نابو خنسكرينا معناته بزو ነገር ከተዛረበሉ ተخل ነገር Washington has something almost no global power has right now. Direct access to Cairo, Asmara, and Addis Ababa, 3 rivals, 1 region, 1 fragile balance. This could be a moment for diplomacy, a chance to stabilize the Red Sea. But instead, the United States may be walking straight into a geopolitical trap. Today it stands as a flashpoint for global trade and conflict, a vital artery for the world's economy and a stage for international rivalries. Houthi rebels, backed by Iran, have transformed these waters into a battleground. Their attacks have forced commercial ለኤርትራና የኢትዮጵያ መንግስታት ማሳሰቢያ እንደሰጠቻቸው የትራምፕ አስተዳደር ሰነድ አመለከተም። ኢትዮጵያ ወደብን በኃይል ለማምጣት የምታደርገውን ጥረት እንደማትቀበለው አሳውቃለች ሲልም ሮይተርስ ዘግቧል። ዘገባው አሜሪካ በቀይ ባህር ዳርቻ ቁልፍ ቦታ ላይ በምትገኘው በኤርትራ ላይ የጣለቻቸውን ማዕቀቦች ልታነሳ መሆኗን የሚያመለክት የአሜሪካ መንግስት ውስጣዊ ሰነድን መመልከቱን ያነሳል። ይህ የአሜሪካ ውሳኔ ከአስመራ ጋር ያላትን ግንኙነት ለማሻሻልና ጎረቤት ሀገር ኢትዮጵያ ከኤርትራ ጋር ወደ ጦርነት እንዳትገባ መልእክት ለማስተላለፍ ያለመ ነው ሲሉ ተንታኞች መናገራቸውንም የዜና ወኪሉ ዘግቧል። ኦኬ እንታይና ንሰምዕ ዘለና እዚ ጉዳይ ናይ ቀርና አፍሪካ አምንጎ ኤርትራን አሜሪካን ብሽምግልና ናይ ግብጽ ዝግበር ዘሎ ብዙሕ ዘረባ ብዙሕ ዓይነት ዘረባ ይፈጥሩ ዘሎ ብትክክል ድማ ዝኾነ ነገር ናብ ኤርትራ ዝግበር ብዙሕ ተጻብኦ ከም ዝገጥሞ ከም ርዱ ጌርና ኢና ንወስዶ ናው ዶናልድ ትራምፕ እንታይ ውሳነ ይውስን ኸውን ምክንያቱ ዶናልድ ትራምፕ ኣብዚ እዋን እዚ ቀደም ምስ አሜሪካን ምስ ካይሮ ምስ ግብፅን ምስ ኢትዮጵያን ጽቡቕ ዝምድና ከም ዘለዎም ኣብ መንጎ ክልቲኦም ድማ ባላንሲንግ ኣክት እዮም ዝገብሩ አሜሪካ ንክልቲኦም ከይጎድኡ ንክልቲኦም ክሕጉሱ እዮም ዝፍትኑ ዶናልድ ትራምፕ ግን ኣቐድም ኣቢሉ ናይ ግብፂ ፀቅዒ ምዃኑ ነጊሩ እዩ ንግብፂ ነቲ ፀገም ናታ ናይ ኒል ድማ ክፈትሖ ምዃኑ ነጊሩ ነይሩ እዩ ስለዚ እዚ ዶናልድ ትራምፕ ናብ ግብፂ ገፁ ዝዚ ዝበለ ዝምድና ዘለዎ ኤርትራ ጽቡቕ ጌራ ኣንቢባቶ ክንብል ንኽእል ምክንያቱ ኣቐዲማ ኤርትራ ምስ ግብፂ ጽቡቕ ዝምድና ክትክብክብ ፀኒሐ ጽቡቕ ዝምድና ክትሃንፅ ፀኒሐ ንነዊሕ እዋን ድማ ክመላለሱ ፀኒሖም እዮም መርኣያ ናቱ ድማ ሕጂ ኣብ መንጎ ኤርትራን ኣሜሪካን ዘሎ ዝምድና ናብ ጽቡቕ ገፁ ክኸይድ ይበሃል ኣሎ but there is one thing እዚ ናይ ብልፅግና ምስ ኩሎም እቶም ብድሕሪ መጋረጃ ምስኡ ዘለዉ ኮይኑ እንታይ ክገብር ይኽእል ኣሜሪካ ኸ ምስ ኤርትራ ኢትዮጵያ ኣጓንያ ድያ ክትገብሮ ንኢትዮጵያ ኪድ በዓልካ ትፈልጥ ከምዚ ሕጂ ዝብልዎ ፀንሑ ኣብዚ እውን ናይ ኢትዮጵያ ሚድያ ዝብሎ ዘሎ ንብልፅግና ኩሉ ዕንደራ ናትካ ዶብ ግበረሉ ዝመስል ዘረባ ተዛሪቦም ኣለዉ ይብል ኣለዉ ንምንታይ እዩ እዚ ዘረባ ኣገዳሲ ቅድሚ ሒደ ሰዓታት መንግስቲ ኢትዮጵያ ደውፅኦ ዘሎ መግለፂ ኣብቲ ቴሌቭዥን ሃገራዊ ቴሌቭዥኑ ንስማዕ አፍሪካ ቀንድ ብሎም በዓለም አቀፍ መድረክ የኢትዮጵያ ዲፕሎማሲያዊና ኢኮኖሚያዊ ሚዛን የሚወሰንባቸው በርካታ ጉዳዮች ቢኖሩም የባህር በር ባለቤትነት ግን የኢትዮጵያ የህልውናና የሉዓላዊነት ማዕከል ነው። ኢትዮጵያ በታሪክ አጋጣሚና በጂኦፖለቲካዊ ሴራዎች ሳቢያ ያጣቸውን የባህር በር ዳግም ለማግኘት የምታደርገው ጥረት የፍትሐዊነት ጥያቄ ብቻ ሳይሆን የሀገራዊ እድገት ማነቆችን የመስበሪያ ስትራቴጂካዊ እርምጃ ተደርጎ ሊወሰድ ይችላል። ኢትዮጵያ በተፈጥሯዊም ሆነ በታሪክ ኃይልና የንግድ መርከቦች የነበሩ አክል ስር የሰፊ አጋጣሚዎች ከኢኮኖሚ አንስ በየዓመቱ ከ20 ባህር በር አላት ማለት ተጨማሪ እድገት ማግኘት ትችላለች ማለት ነው። ስለዚህ አሁን የሀገራችንን ከወሰድነው ላለፉት 30ና እንታይ ዝብል ዘሎ ኢትዮጵያ ምስቲ ብዙሕ ህዝቢ ዘለዎ ዋድዩ ምስቲ ካልእ ምክንያታት ደርዲሮም ጉዳይ ናይ ባሕርናትና ናይ ህላዊ ሕቶ እዩ ኤግዚስተንሻል ነሰሲቲ
ስለዚህ ናይ ህላዊ ሕቶ ይታፍ ደገ ባሕሪ እዚ ድማ ዝኾነ ነገር በሃገር ደረጃ ናይ ህላዊ ጉዳዩ እንድሕር ኢልካዮ ኢራን ኣብነት ምስ ኣሜሪካን እስራኤልን ትገብሮ ዘላ ኩናት ናይ ህላዊ ኩናት እዩ ናይ ህላዊ ኩናት ኮይኑ ድማ ኩሉ ዝከኣለካ ገዲፍካ ናብይኻ ተተኩር ሕቶ ናይ ኣፍ ደገ ባሕሪ ብልፅግና ብኣፉ ዝብሎ ዘሎ ናይ ህላዊ ሕቶ እዩ እንድሕር ኢሉ ኩሉ ነገራቱ ገዲፍካ ናብ ኩናት ትኣትወለካ ማለት እዩ ምክንያቱ ብካልእ መንገዲ ካብ ኤርትራ ትረክበሉ መንገዲ የለን ናተይ ኣፍ ደገ ባሕሪ ይደሊ ኣለኹ እንድሕር ኢልካ ኤርትራ ዝኾነ ነገር ገብረልካ ይትኽእል እያ ጅቡቲ እውን ኣይትገብረልካ እያ ሶማልያ እውን ኣይትገብረልካ እያ ሱዳን እውን ኣይትገብረልካ እያ ኬንያ እውን ኣይትገብረልካ እያ this is clear ልኡላውነትን ጥሒስካ ልኡላውነትን ረጊፅካ ኢኻ ኣፍ ደገ ባሕሪ ትደሊ ዘለኻ ስለዚ ኣብ ዝኾነ ይኹን መንገዲ ብሰላማዊ መንገዲ ክግበር ዝኽእል ነገር የለን ኣብዚ ንሱ ድማ ናይ ህላዊ ሕቶ ክብል ተጀሚሩ ብሓይሊ ጥራይ ክገብሮ ዝኽእል ምክንያቱ ኣብ ጣውላ እናመፃኻ ከለካ ናይ ህላዊ እናበልካ ክትመፅእ ኣይትኽእልን ኢኻ እቲ ሕቶ ከም ንሪኦ ዘለና ኢና ንግብፂ ብማይ ዝሓንቅዋ ዘሎ ናይ ህላዊ ሕቶ ማይ እዩ ማይ ትሰትዩ ንህላዊኻ ኣድላይ እዩ ባሕሪ ግን ብዘይ ባሕሪ እዩ ዝነብር ዘሎ እሱ ቁጠባ ናተይ 9% ይዓብሎ ኢሉ ዝፍክር ዘሎ እውን ወይ ዝሕሱ ዘሎ እኮ ጅቡቲ እናተጠቀመ እዩ ቅድሚኡ ዝነበረ ኢህደግ ዝሃነፁ ቁጠባ እውን ብዘይ ወደብ ኣፍ ደገ ባሕሪ እዮም ሃኒፆሞ ብግምጣሉ ኣፍ ደገ ባሕሪ ኣብ ዝነበረሎም ዘበነ ደርግን ሃይለ ስላሴን ተሃገር ከምዚ ናይ ሎሚ ነበረትን እዮም ዝብሉ ስለዚ እቲ ዝብሎ ዘሎ ካብ ክውንነት ዝተፋትሐ ዘረባ እዩ ንቐፅል ግን ኢኮኖሚክ ኢምፓክት ሂስቶሪካል ኮረሌሽን ሪጅናል ስታቢሊቲ ኮሌክቲቭ ናሽናል ኤፈርት ብላብላ ስትራቴጂክ ሊደርሽፕ ኩሉ እዚ ምክንያታት እዚ ኣፍ ደገ ባሕሪ ንክረኽቡ ዝጥቀምሉ ዘለው እዩ ስለዚ ቁጠባ ናትና ኣፍ ደገ ባሕሪ ስለዘይብልና ብጣዕሚ ኢና ንህሰ ዘለና ደንግፁልና ማለት እዩ ከምኡ ዝበሃል የለን ታሪካዊ ኮሬክሽን ብታሪክ ዝነበረና ሓይሊ ባሕሪ ነይርና እዩ መራኽብ ነይርና እዩ ስለዚ ከመይ ጌርኩም ባሕሪ ትምንጥሉና عداني حدا يرتراون تايل مليسلهم عسبسي ودب عسب نحناس جنزب إنفست جرنا لوينا سلزي قبعنا إلهم مسحف كوي تليان كده أنا تقدميهم زلنا حتى لكم ودبسي نعطي إلى ديت الماجوتي له تليان كابهم لا على بيرترا إنفست جرا ودبات هنيسا كلنا قرتي نسخاتكم نيش تيغ موسيقكم له بمولو تتسرح عن حكم كبيرترا زمان تلكم تليان يسرح هو تليان كن كماهم نقوم شيتن عويلو أفضل جبحري أب بات إنفستيجري أب اسمرا سريحة عبوني قبل أي نسمعني نازل الناس لذي wake up إنجيل ناقم نبكالكم كبر وز مسلي بس قانة أزيز عربازي لح عبي لنا يرنديو أمريكا أبز قدايزي انتاي إيدي اللوا انتاي كتجبر تخل تخوني لا بزوج زينا نقمت نيرنا مرأيانا تدما نعبي أفك حز إذا تبلو زلها عجو جويو أفضل جبحري نبعلنا عغا عدهم كتقاصروا زي أنا أبيلا عدهم كتقاصروا زي كالكم نعخاتكم زخون كم زي كونه يعني جراتهم زلا أبز زلوا تارجمنت كسمعكم يا مجمريا بي بي سي تقرينيا زعباز قدايز زبلوا واسكسمع قدا إيرترا اختبئ مخنا رويترز رأيو ناي وشت سند منغستي أمريكا ملكتو زو سنة مستي تاجر أكي بحر زلوا استراتيجيوي أكا مامتاز تتحازم مخانو تنتنتي قلتو لا انتقاب توساق اللوا السقوم تزي أمريكا مس إيرترا زلوا ركب إن ممحياش زعلمن تخون إيرترا أبي سجر سعود عرب نوح جماجم بحري زلوا هاجر بمخانا أجداسي تجبرام بتوساخي قربت هاجر إثيوبيا مستا نينوح وان مراس امتاز خونة إيرترا نبوج كي تأتو ملأختي نمتحللاف زعلم مخانو تنتنتي قلتهم زمجنا أمريكان إيرتران نعسر تدات عمتات زحتي ليس أنيحوم بمسارة رويترز زرعيو سند ميسروز أجودات أمريكا نب استفلالي هاجرات أبزل أخو مذكر أمريكا نتي بريزيدنت جو بايدن أبا كل تشحن عسران حدن زفر ملو إجدا زنبر أواج أبا كبابي 4 جنبات كتسرزو مخانا يجلز لعلوان مخاري بريزيدنت ترامب أبا قدات أفريقيا ماساد بولوس نز قداي أبا مسلات عبيت رايتس أوت كمزلو سبسابات يحبروم بولوس أبا موداتا زحلف عمت مس بريزيدنت إساس أفوركي أبا كايرو تراخيبو سفي حزتا كمزكايدة رويترز يجلز دايركتر بروغرام أفريقيا أبا International Crisis Group موريتي موتيغا مصاو بهرمز مالت كيح بحري زيادة وددر زرائيلو بوتاك خون مالتيو إزدما أمريكا أبتزوبا زلعالة قداسنت كم ترئي زملكتيلو انتخونا اتوسانا تقاومون يقاتمولهم تتابعي قجل فريدم هاوس نيرترا كم وتهدراو ملاخيت هاجر بمقلات مسامين كوريا بمعارة كم سرعة تغيسوم بعد سلطان سلالان منستر وزاو قدات أمريكان زنبرة كاميرون هادسن إيرترا قبل شحن 9
93 ኣትሒዛ ዝተኸለቶ ዕስክርናን ምልካውነትን ሒዛ ትቐጽል ዘላ ስለዚ ኣሜሪካ ነዚ እገዳ ብምቕላላ እንታይ እያ ክትረብሕ ክብል ይሓትት ተሓጋጋዚ ጸሓፊ ጉዳያት ወጻኢ ጉዳያት ኣፍሪቃ ነበር ቲቦር ናዥ በወገኑ ኣሜሪካ ምስ ሶማሊላንድ ዝምድና ክትምስርት ከም ዝሓይሽ ይማጎት ዞባውያን ዲፕሎማስያታት ከም ዝገልጽዎ እዚ ኣሜሪካ ክትወስዶ እያ ዝበሃል ዘሎ ስጉምቲ ዋሽንግተን ነቲ ኢትዮጵያ ብሓይሊ ኣፍ ደገ ባሕሪ ንምርካብ ተርእዮ ዘላ ድሌት ከም ዘይትድግፍ ዘመልክት መልእኽቲ እዩ እቲ ሮይተርስ ዝተመልከቶ ሰነድ መንግስቲ ኣሜሪካ ብሓይሊ ኣፍ ደገ ባሕሪ ንምርካብ ዝግበር ዝኾነ ፈተነ ከም እንቃወም ንኢትዮጵያ ብተደጋጋሚ ገሊጽናላ ኢና ይብል ኦኬ ብርግጽ ኤርትራ እገዳ ንኸይለዓለላ ናብ ኤርትራ ጽቡቕ ከይመጽእ ኩሉ ተጻብኦ ክገብር ዝደሊ ዘበለ ብምሉእ ደገ ወፂኡ ኡይ ክብል እዩ ዝውዕል ዘሎ ኡይ ክብል ብላ ኣሎ መዓት ኣርቲክልስ ኣብዚ ምስኤ ግን ነቲ ኣወንታዊ ስምዒት ወይ እውን ናብ ጽቡቕ ገጹ ዝኸይድ ዘሎ ክጽዩ ቀይደልን እየ ናው let's continue ሓንቲ ኣገዳሲት ኢንተርቪው ብዛዕባ እዚ ዝተባህለት A region that is sitting on a landmine. Cairo, Egypt, thank you for being with us again on First Post Africa. Now, Meki, what does the reported decision by the United States to lift these sanctions on Eritrea signal about the shifting geopolitical priorities in the Red Sea and Horn of Africa region? Big development, actually. Congratulations, Eritrea stood firm on their principles for a long time, and they didn't give up because of the sanction and international or Western powers harassing the country. Also, congratulations, because Trump administration, they discovered again and over that the language of sanctions against the world should come to an end. Also, congratulations, Egypt played a very big role. እዚ ጉዳይ እዚ ኣብ ከመይ ዝረአ ኤርትራ ኣሜሪካ ምስ ኤርትራ እገዳ ከተልዕልን ጽቡቕ ዝምድና ክትሃንጽ እንተሓስቦ ዘላ ከመይ ትርእዮ ንዝብል ኣብዚ ኪላ ክዛረብ ከሎ ኤርትራ እንኳ ሓጎሰኪ ሳላ ዝመከተት ሳላ ንኺሳ ዝኸደት ሳላ ብመትከላ ረጊጻ ዝኸደት ናታ መርገጽ ከይቀየረት ከይተጎናበሐት ኣብ ጽኑዕ መትከል ረጊጻ ስለ ዝኸደት ነቲ ኩነታት ናታ ብዓወት ትወጸላ ኤርትራ ዝበደለቶ ሃገር ከም ዘየለ ይጠቅስ ኤርትራ ዝጉድለቶ ጉድለት ከም ዘየለ ኤርትራ ነፍሳ ዝኻለት ሃገር እያ ብዝመስላ መንገዲ ክትከይድ ትፍትን እያ ኩሉ ታብ ልዕልያ ዝወርድ ዝነበረ ድማ ጸገም ናይ ውሽጣዊ ጸገም ስለ ዘሎ ወይ ናብቲ ጎረባብቲ ጸገም ስለ ዝፈጠረ ዘይኮነ ክትንብርከኽ ናብቲ ኢምፔሪያል ክሰግድ ስለ ዘይከኣለት ክትንብርከኽ ስለ ዘይከኣለት እዩ ዝወርዳ ነይሩ ሕጂ ድማ ዶናልድ ትራምፕ ነቲ ዝኸይድ ዝነበረ ቅድሚኡ ዝነበረ ዕንደራ ገዲፉ ከም ሃገር ኣኽቢሩ ምሳ ክዘራረብ ምፍታኑ ኣገዳሲ እዩ ግብፂ ድማ ንግብፂ እውን እንኳ ሓጎሰክ ምባል የድሊ ነዚ ኩነታት እዚ ናይ ኤርትራ ጉዳይ ተረድያ ንኣሜሪካ ርያ ንክልቲኦም ከተራኸብ ዝኻለት ግብፂ እውን ዓብ ስራሕ ሰሪሓ ዶናልድ ትራምፕ እውን እንኳ ሓጎሰካ ክበሃል ይግብኦ እዩ ነቲ ኩሉ ቅድሚኡ ዝነበረ ድራማታት ኣልዩ ገዲፉ ኣብዚ ጉዳይ እዚ ክመፅእ ብምኻሉ ኣዝዩ ኣገዳሲ እዩ ስለዚ ሰለስቲኦም ኣገዳሲ ስጉምቲ ገይሮም ኣሎ ብምባል ይገልጾ lifting the sanction from Eritrea. Actually, it was no surprise for me. I know that since October 2025, there was a visit for Sias Forgi to Cairo, and also there was meetings happened during the time from 2025 up to lifting the sanction between the Eritrean leadership and representative of the United States and President Abdel Fattah al-Sisi, and Egypt brokered this negotiation and the deal that concluded between Eritrea and United States. ብሓፈሻ እዚ ጉዳይ እዚ ንዓይውን ሃንደበት ዝመፀ ኣይኮነን ትፅበዮ ነገር እዩ ኤርትራን ግብፅን ፅዑቕ ዝኾነ ዲፕሎማስያዊ ርክብ የካይዱ ነይሮም እዮም ኤርትራ ብብዝሒ ናብ ግብፂ ትመፅእ ነይራ ከምኡውን ትልኡኽ ኣሜሪካ ብብዝሒ ናብቲ ንግብፂ ትመፅእ ነይራ ስለዚ 10 ግዜ ክራኸቡ ከለዉ ኣነ የምፃልኩም ነይረ ጉዳይ ናይ ኤርትራ እውን ኣካል ናይቲ ኣጀንዳ እዩ ነይሩ ወላ እኳ ብግልፂ ይዝረብ ተዘይነበረ ስለዚ እዚ ሕጂ ተበፂሑ ዘሎ ሳክት ካብ ዜሮ ዝተበገሰ ካብ ዓለል ህዋ ዝመፀ ዘይኮነ ነዊሕ እዋን ዝተሰርሓሉ ብድሕሪ በገረጃ ከም ዝኾነን ብዙሕ ፃዕሪ እዩ ዝፈሰሶ እዚኣ ክደግመልኩም እየ ሓንደበት ዘጋጥም ዘሎ ይኮነን እዚ ጉዳይ እዚ ነዊሕ እዋን ተሰርሓሉ እዩ and that's the most important part ስለምንታይ ኩሉ እዚ ብኢትዮጵያ ዝግበር ዝነበረ ድራማ ነቲ ሓበሬታ ስለ ዝረክብ ዝነበረ ኣብይ ኣሕመድ ደይኮነ ኢማራትን ካልኦት ምንጭታት ናቶምን ነቲ ጉዳይ ዝካየድ ዝነበረ ይፈልጥዎ ስለ ዝነበሩ they are trying their best
ኩሉ ዓይነት ታክቲክ ገይሮም ንኤርትራ ናብ ኩናት ገጽዋ ክእትውዋ ወይ ናብ ካልእ መንገዲ ኢትዮም ካብቲ ኩነታት መስርሕ ናይቲ ምስ ኣሜሪካ ዝፍጠር ዘሎ ንምዕንቃፍ ኩሉ ነገር ይካየድ ነይሩ። ፕሬዚደንት ኢሳያስ ኣብ ገለገለ ኢንተርቪዋት ተንቢህዎ ነይሩ። ነዚ ዝግበር ዘሎ ነገር ንምብታኽ ዘይግበር ነገር የለን መዓት ሸበድበዲ ዝግበር ዘሎ ኢሉ ነይሩ። ሳላቲ ጽቡቕ ሳላ ዕድል ህዝቢ ኤርትራ ሳላቲ መንግስቲ እውን ነኺሱ ኩናት ኣይንደልን ኢና ኩናት የለን ናብ ኩናት ዝኽየድ መንገዲ የብላን ንብስና ክንከላኸል ንኽእል ኢና ግን ናብ ኩናት ዘኽደና ምኽንያት የለን ብምባል ብተደጋጋሚ ብሽም ጽምዶ እናምሰለ ናይ ሰላም መስርሕ እምበር ናይ ኩናት መስርሕ ከም ዘይብሎም ንህዝብታት ብሰላም ከንብሩ ዝፍትኑ እምበር ኩናት ክፈጥሩ ድሌት ከም ዘይብሎም ዝኾነ ነገር ዝረአ ናይ ኩናት ምልክት ከይገባሩ ስለ ዝቐጸሉ ንኣሜሪካውን ኦልሬዲ ፕሩፍ ገይሮም ላዮም ምክንያቱ ነቲ ዝነበረ ሕማቕ ስእሊ ክትቅይሮ እንድሕር ኮንካ ኣብ ባይታ ንዑ ዝመስል ከተርእለካ ሱዳን ትቃጸላላ ብልጽግና ኣብ ውሽጢ ዓዱ ገጅፍ ኩናት ኣሎ ምስ ኤርትራ ዘይራኸብ ዘለዎ ሶማልያ ኩላቶም ስለዚ ኤርትራ ዶናልድ ትራምፕ ካብ ስልጣን ካብ ዝመጽእ ጥራይሲ ኣይኮነም ኩናት ክግበር ኣብ ዝኾነ ይኹን ናይ ካልእ ጉዳይ እውን ኣይተረኽበትን እዚ እንታይ ማለት እዩ እተን ጎረባብታ ኩላተን ኣብ ከቢድ ዝኾነ ኩናት ክህልዋ ከለዋ ኤርትራ ግን ጀማላ ሒዛ ኣይምስቲ ዝኾነ ወታደራዊ ስጉምቲ ናብ ዝኾነ ይኹን ዝረአ ነገር ከይገበረት ተሓድተት መጋረጃ ትገብሮ ናታ ዝምልከት እዩ ጽሩይ ዝኾነ ወረቐት ሒዛ ስለ ትቕጽል ዝነበረት ነቲ ኣሜሪካውን ምኽንያት ጠቕላላ ምኽንያት ሕማቕ ነገር ንኽብሉ ኣንጻር ኤርትራ እውን ከቢድ ኮይንዎም ኣሎ ክንብል ንኽእል ኢና Yes, the Red Sea is part of the reasons that United States lifted sanction from Eritrea, but it was not the only factor. With the Red Sea, with Hormuz closed or not, there was ongoing negotiation between Eritrea and the United States, mediated by Egypt. Yes. Mickey, could these improved US-Eritrea relations alter the balance of power between Eritrea and Ethiopia, particularly at a time of heightened tensions and concerns over possible conflict? Definitely, now we will have a new image for Eritrea in international media and in Western community. Yes, it's true. Some they are saying that Eritrea is the North Korea of Africa, and the dictatorship and the election for a long time they don't have it. But tell me, the countries of the first world that they have their election, their democracy, and now they are talking about destroying civilization. So what is the use of democracy? What is the use of human rights if elected president they are calling for destroying civilization and making end for countries in the world? እንታይ ይብሎ ኣሎ መሲሉክ ንፈይቱ ተንታኒ እውን ታሪኻዊ መረዳእታ ዘለዎ ሰብ እንታይ ኢላ መጀመርያ ቅድሚ ናብታ ሕቶ ምስጋሩ እንታይ ኢሉ ብጉዳይ ናይ ሕርሙዝ ጥራይ ኣይኮነን ኣሜሪካ ምስ ኤርትራ ትገብር ዘላ ዝተጋነነ ዘረባ ኢሉ ሕርሙዝ ስለተዓፀወ ወይ ምስ ኢራን ዘሎ ኩናት ፅቡቕ ስለዘይከይድ ዘሎ ኣይኮነን ምስ ኤርትራ ዝምድና ክገብሩ ዝደልዩ ዘሎ ቅድሚኡ ዝጀመረ እቲ ጉዕዞ ቅድሚኡ ይኸይድ ነይሩ እዩ ሕጂ ኣብ ሓደ ደረጃ ስለ ዝበፅሐ እምበር በዚ ጉዳይ ናይ ሕርሙዝ ምናልባት ተቐላጢፉ ክኸውን ይኽእል ግን እቲ መስርሕ ምስ ኤርትራ ዝግበር ዘሎ ቅድሚ እዚ ናይ ሕርሙዝን ናይ ኢራንን ዝጀመረ ጉዳይ ነይሩ ይብል ሓደ ኣዝያ ኣገዳሲ ነጥቢ እያ ቀፂሉ እንታይ ኢላ ተሓቶ ምስ ኢትዮጵያ ዘሎ ኩነታት ከንታይ ክኸውን እዩ ሕጂ ኢትዮጵያ ኩናት ካልእን ገለን ኣብ ዝብልብሉ ዘለው እንታይ ዓይነት ትርጉም ክህልዎ ይኽእል ኣብ መንጎ ናይ ባሕሪ ኣብ መንጎ ኤርትራን ኢትዮጵያን ዝካየድ ዘሎ ነዚ ብኸመይ ክቕይሮ ይኽእል ንዝብል ድማ እንታይ ይብላ መጀመርያ ኤርትራ ብዙሕ ክስ ኣለዋ ኣብ ልዕልያ እውን ኢላቶ ኤርትራ ሕማቕ ምሕደራ ከም ዘለዋ ዲሞክራሲ ከም ዘይብላ ዲክቴተርሽፕ ከም ዘለዋ ይዝረብ እዩ ገለገለ ክፋል እውን ሓቅነት ኣለዎ ምርጫ ያካየዱን ገለመለ ግን ብግዳ ሓቂ ክትሪኦ ከላ ወላቶም ዲሞክራሲያውያን ብሎም ዘለና ኣካይዳ ናቶም ይደረዩ ዶናልድ ትራምፕ ሽሙ ከይጠቐሰ ማለት እዩ ትማል ዶናልድ ትራምፕ ዘይኮነን ኢራን ምልእቲ ንሲቪላይዜሽን ክድምስስ እየ ዝብል ዝነበረ ከምዚ ዓይነት ዘረባ ካብ ሓደ ዲሞክራሲን ፍትሕና ኣለኒ ዝብሎ ክመፅእ ተገበዶ ካልእ ድማ ካብ ኤርትራ ዝገድድ ምሕደራ ዘለዎን ሃገራት መልእን እየን መዓት ብልሽውናን ስርቅን ዘለዎን ሃገራት መልእን እየን ኣሜሪካ ምስኦም ክሰርሕ ግን ፀገም የብላ ንኣብነት ፕሬዚደንት ኢሳያስ ነዊሕ ኣብ ስልጣን ፀኒሑ ካብ ቅድሚኡ ኣብ ስልጣን ዝነበሩ ናይ በዓል ካሜሩን ኣለው ኣሜሪካን ኤውሮፓን ኩሉ ግዜ እሰይ እናበሉ ምስኦም ይሰርሑ ኣለዉ ንዩጋንዳ ይኹን ንካሜሩን ሬጂም ቼንጅ ኢሎም እገዳ ይገብሩሎም እዮም ሶ ኢትስ ኖት ኣባውት ክንዲ ምንታይ እቲ መራሓ ብኤርትራ ፀኒሑ እቲ ጉዳይ እቲ ንኤርትራውያን ክግደፍ ዘለዎ እዩ ዘተንብህ ምስ ኤርትራ ምስ ኣሜሪካ ክሰርሕ ግን ትኽእል ዶ ኤርትራ ንኣሜሪካ እንታይ ዓይነት እንቅፋት ትፈጥረላ ኣላ
ኤርትራ አንጻር አሜሪካ ትገብሮ ነገር ኣሎ የለን መብዛሕትኡ ግዜ ስለዚ እዚ ጉዳይ እዚ ናብ ትግባረ ወይ እውን ናብ ፅቡቅ ነገር ንክበፅሕ ዘሎ ተኽእሎ ፅቡቅ እዩ በዚ መልክዕ ክንሪኦ ከለና ድማ እቲ ጉዳይ ተደጋጋሚ እቲ መረዳእታ ክንወስዶ ንኽእል እንታይ እዩ ፅባሕ ንግሆ ኤርትራ ምስ ኣሜሪካ ፅቡቅ ሰላም ንኸይግበር ብዙሕ ፈተናን ብዙሕ ሽግርን ብዙሕ ፈተነታትን እንዲ ዝግበር ዘሎ ግን እዚ ነገር እዚ ተሰጊሩ ኣሜሪካ ንረብሓናታ ኤርትራ ንረብሓናታ ግብፂ ንረብሓናታ ስዑድያ ንረብሓናታ ኩላቶም ክረብሕሉ ዝኽእሉ ኩላቶም ብሓደ ክሰርሕሉ ዝኽእሉ ቀይ ባሕሪ ድማ መስመር ናይ ንግድናቱ ብውሑስ መንገዲ ክስራሓሉ ዝኽእል ኣጋጣሚ ክፍጠር ኮይኑ ኣብ ልዕሊ ኤርትራ ዘሎ ገዳ ኣልዕልዎ ኣብ ልዕሊ ኤርትራ ዘሎ ፀገም ኣልዕልዎ ብዛዕባ እዚ ጉዳይ እዚ መንግስቲ ኤርትራ ዝሃባ ኣገዳሲት ሓተታ ከስማዓኩም ምዚ ኩነታት እዚ ኤርትራ እውን ብኸመይ ትዕዘባላ ነዚ ጉዳይ እዚ ምርኣይ እውን ኣገዳስነት ስለ ዘሎ ጥርወዚስ ኤርትራ ኣገዳሲት ሓተታ ብመንገዲ ኤርቲቪ ገይሮም ነይሮም let me give you this one ዓመታት ኣብ ልዕሊ ኤርትራ ዝጸንዐ ዘይምኹኑን ዘይሕጋውን እገዳታት ምኽልዓል ተገዳስነት ከም ዘሎ ንዝተጋውሐ ሓበሬታ ዝምልከት መግለጺ ሎሚ ውፅኡ ምሉእ ትሕዝቱ ይስዕብ ጋዜጣዊ መግለጺ ምልዓል እገዳ ኣብዚ እቲ ንልዕሊ 10 ዓመታት ኣብ ልዕሊ ኤርትራ ዝጸንዐ ዘይምኹኑ እገዳታት ምኽልዓል ስጉምቲ ናይ ምውሳድ ተገዳስነት ከም ዘሎ ዝእመተሉ ዘሎ ህሞት ንታሪኽን ነቲ ዝበሃል ዘሎ ቁኑዕ ኣንፈት ንምትሓዝን ንድሕሪት ተመሊስካ ዕቱብ ገምጋም ምክያድ ኣገዳሲ እዩ ኣብ መወዳእታ 2009 ኣብ ቅንያት ክሪስማስ ምምሕዳር ኦባማ ዝፈብረኾን ዝደፍኣሉን ዝኾነ ጭብጢ ወይ መርትዖ ዘይነበሮ ዝኾነ ሕጋዊ መስርሕ ዘይተኸተለ ዓላቑ እገዳ ብስም ባይተ ፀጥታ ሕብረት ሃገራት ተበይኑ መጎታዊ ኩነኔና ሽዑ ኣውጅና እቲ ዘገርም ሽዑ ናይ ፌደሬሽን ሩስያ ወኪል ኣብ ኒውዮርክ ናይ ምምሕዳር ኦባማ ዓለቕ ብምሉእ ክድግፍ እንከሎ ናይ ቻይና ወኪል ከዓ ስማዊ ኣብስተንሽን ኣብቲ ግሁድ ዓለቕ ኣመዝጊቡ ድሕሪ ናይ 9 ዓመታት ኣዕናዊ ሳዕቤናት እቲ ዓላቑ እገዳ ኣብ 2018 እገዳ ይለዓል ኣሎ ምስ ተባሃለ እውን ዋላ እኳ ደንጉ ዝመፀ እወታዊ ስጉምቲ እንተነበረ ይቐኒየልና ኣይበልናን ምእንቲ ሓቅን ፍትሕን ክረጋገጽ ብቐደሙ ስለምንታይ እገዳ ክምለሽ ኢና ጠሊብና ዛጊት ከዓ ኣይተመለሰን ንሸባብ ዝድግፍ ዝነበረን ዘሎን መን እዩ ናይ ዓላቑ እገዳታት ተሓታቲ ከዓ ኣብ ቅድሚ ሕጊ ይቕረብ ከም መቐፀልታ ዝንቡዕ ሕርያታት ምምሕዳር ባይደን ንኣመሉ ኣብ 2021 ዓላቑ ዘይሕጋዊ በይናዊ እገዳታት ወሲኑ ጭንቀትን ቅርሕንትን ዘበገሶ ዓለቑ እዩ ነይሩ ኣብ ሰዓትኻ ተኾኒኑን ተመኪቱን ኣብ ዝሓለፈ መዓልታት ምምሕዳር ባይደን ዝበየኖ ዓልቁ እገዳ ተላዒሉ ተባሂሉ ደጊምና ፍትሒ ይረጋገጽ ደርሲ ባይደናት ከይመላለስ ህወሳ ዝንቡዕ ፖሊስታት ይገበር ኣብዚ ቅንያት እዚ እቲ ብሕቡራት መንግስታት ኣሜሪካ ዝተበየነ ዘይሕጋውን በይናውን እገዳታት ኣብ ቀረባ ግዜ ክለዓል እዩ ዝብል ፀብፀባት ኣሎ እዚ ስጉምቲ እዚ ነቲ ጉጉይ ፖሊስታት ብዘላቕነት ብምእራም ፍትሒ ሕጋውነትን ርትዕን ዘረጋግጽ ክኸውን ተስፋ ንገበር ሚኒስትሪ ዜና ኣስመራ 6 ጉንቦት ኦኬ ከም ንሪኦ ዘለና መንግስቲ ኤርትራ ነቲ ጉዳይ እቲ ብኣወንታ ይጥምቶ ከም ዘሎን ብፅቡቕ መንገዲ ይጥምቶ ከም ዘሎን ንርኢ ኣለና ኣይሆፕ ተስፋ ንገብር መንግስቲ ኤርትራ እውን ነዚ ነገር እዚ ብሃናፅ መንገዲ ክጥምቶ ይፅዕር ኣሎ ብርግፅ እቲ ዘሎ ኩነታት ንኤርትራ ዋላ እኳ ጥቕሚ ዘለዎን ኣገዳስነት ዘለዎን እንተኾነ ኤርትራ ግን ሓንጎፋ ኢላ ንዘይተፈፀመ ነገር ፍሉይ ነገር ክትገብር ኣይትኽእልን እያ ብሓፈሻ እቲ ዘለናዮ መድረኽ ኣዝዩ ኣገዳሲ ስለ ዝኾነ ነዚ ኩነታት እዚ ኣስተውዒልካ ምርኣይን ምክትታልን ኣካል ናይቲ ዘሎ ኩነታት ይኸውን ካብዚ ነቲ ዘሎ ኩነታት ዘንህር ዘሎ ንብሎ ዘለና ካበይ ዝብገስ እንድሕር ኢልካ ድማ ኣከባቢና ዘሎ ኩነታት ንተዓዘብ ሓደ ካቡ እዚ ሕጂ ንሪኦ ዘለና የሱዳን ጦር ከባህር ዳር የተነሳ ድሮን የካርቱም አየር ማረፊያ ላይ ጥቃት እንደፈጸመ በመግለጽ ከሰሰ። የሱዳን ጦር ከኢትዮጵያ ባህር ዳር ከተማ የተነሳ ድሮን በትናንትናው ዕለት የካርቱም ዓለም አቀፍ አየር ማረፊያ ላይ ጥቃት አድርሷል ሲል ከሷል። የተፈጸመው ቀጥተኛ ጥቃት በዝምታ አይታለፍም ያለችው ሱዳን በኢትዮጵያ የሚገኙትን አምባሳደሯን ለምክክር መጥራቷን አስታውቃለች። በጀነራል አብዱል ፈታህ አልቡርሃን የሚመራው የሱዳን ጦር ይህንን ክስ ያሰማው ትናንት ሰኞ ሚያዝያ 26 ቀን 2018 ዓ.ም The Monday drone strikes hit the vicinity of the newly reopened Khartoum International Airport, but no casualties are reported.
The airport audio report by Reuters news agency implying that Ethiopia was hosting a covert training facility for RSF fighters. كم نريد زلنا قداينا السودان قداينا إثيوبيا أب قداينا السودان تتصاوت تدما على أزارة بارست قيل زلوا بدرون جرا إيربورت ناي السودان بمهرامة أزارة بارستن ببزح من قد ما كبيت كسي كوردولوس أني هلو إذا قداي إذا كم زيلنا خدو خلو زعبات عم سريع زبحال زلنا قرد ما كسمعكم there is this story نبي حكي خاطر قرم تي دعم سريع أب إمارات نتاي قبر كم زلوا زيا هانت ريبورت أو تيوم ما زلوا يوم In Sudan, while Rapid Support Forces fighters get paid in fake money, the leaders of the genocidal militia are investing millions in Dubai. There is documented evidence that the UAE is funding the RSF genocide in Sudan, whether it's through weapons or mercenaries from as far as Colombia. But the UAE also offers a financial safe haven for the militia's leadership. An investigation by the Sentry exposed a $24 million Dubai property portfolio. Much of the wealth of the RSF's ruling Dagalo family comes from gold smuggled out of Sudan, almost exclusively to the UAE, as Dubai vies to be the world's primary hub for the gold trade. As a result, the UAE allows the RSF to base part of its paramilitary industrial complex in Dubai. The Sentry found that properties there owned by a company linked to the Dagalo family are worth $10 million. تايزر ينازلو ولو كاتم نايدا مسرع وتهدرات زيت كم باتيراتات تخفيلهم مبزو كينات يساتف انتولو حميت جن بمليونات دغصر يشتي كفالنا يتحبتيهم رقيبهم زلو he's a billionaire مبجعتو تحبتي زستحب أيو بغلي لكروبوي كلونيهم جن sophisticated زخونة مسرحون سلزلو قالك عبتي استرخب مصنعات جن بمليونات دغصر بورتفوليو ناي ريل استيت بشمو بشم سبيتو بشم دقو أحواتو بشم بزوحات هابتناتو أبي إمارات تخزينو خمزلو يزنقر زلو قبل ليون اتوم نتوكينات زكايدو زلو مرسنريسون عبد دبي مدبر كم زلو من أبو ريسيدنس كم زلو ميزنقر زي دمان تايزر يكا ولا أب جارديان was using a Sudan paramilitary leader acquired 17.7 million pound property portfolio in Dubai. So زي حميتي ويونتي محمد أندقالو زبال مالتي يونايتي دعم سريع حلافي كسب 10 شوات بليون مليون باوند ناي دنجليز مالتي زتمن ناي ريل استيت انفستمنت كم زلوا دبي ساتوم زرخبو يسو لذي قتيلهم هنا بكال زرخبو مصلحتون الله بزح ريل استيت ورقناتو تسريقو ناب ابزغره بعد ما دي ذا سنتريز بحال زرخبو دما 14 مليون portfolio ويكا property safe haven in Dubai linked to RSF زون كالو 14 مليون زتمن هابتي مالتي من الباتتي the guardian زبلون السكون خلي بشرف قيركا بحفشا ببزح من قدي اتحبتناتو اب امارات تتصقع مخانون نزيد ما اتنا امريكا بوليتيكا كحبوس لزدلمبر صبو غير زفلطيو بتدغاغا مدما كوسه سمعناينا. Agree that it should be a priority of the United States to try to end the civil war in Sudan. Absolutely. I think the President and the Secretary have been very clear that we aim to end the conflict in Sudan, have been very much engaged on the front and committed over $500 million in the last fiscal year in the humanitarian response. So would you agree with me then that since one of the biggest supporters and providers of military assistance to the RSF, which this administration has concluded is committing genocide, the UAE, that the United States should do more to discourage بحفشا كم تري وزلهم أمريكا يفلتيهم دي فان هولند بحال بزوع جزيا بتويتر وين صحفيو أنصار دعم أنصار إمارات سقوم تنكوسد بتدقى قامي زخصص الليو ندعم سريع بمنجس أمريكا جنوسايد كم زفصمة منجس أمريكا زقبلون زفلتون حكيو حجد ما بدقف ناي إمارات زعبي دقف كاب إمارات رقيبو نتوز قبرو زولو مسفحفح نبوي زك هيدو زولو زبل زرباد مالو هجي كل زد ما انتايم زبلو زلو اتكونتات نابيغصو يقصل كم زلو نمرداتا كوهابيو زلن كنه تخايدو زبحال زلو نايدرونات متقعتون اكالناتيو نفسو زخاله بوليتيكاوي كرفس يفطيرو زلو بلصقنا دما ببزح منقد كم زرغاغو زلو ابز غدايزي ايد كم زلو ايدن تلو خينو دما بانغو بزح واغا كفللو ببوليتيكاوي عيني بوتادراوا عيني بدبلوماسياوي عيني ببزح منقد واغا كفللو كم زخل እዩ ዝነገር ዘሎ እቶም ብልጽግና ፍሹል ስርዓት ምዃኑን ኣብ ግብረ ከይ ጥራይ እዩ ዝርከብ ዝብልዎ ዘሎ ሓይልታት ድማ ነዚ ኩነታት ዝተጠቒሞም ሓደ መዓልቲ ግብረ መልሲ ኣብ ልዕሊኡ ክውሰድ ፀቕጢ ይገብሩ ከም ዘለዉ እዩ ዝንገር ብልጽግና ነዚ ዝወረዶ ክሲ ክነፅግ ከሎ ንመን ሓዊሱ ይነፂጉ ንህወሓት ህወሓት ድማ
ተሪር ዝኾነ መልሲ ይቦም ኣለዉ መጀመርያ እንታይ ልኸሲስዎም ነይሩ ንስማዕ Amhara region and accused Ethiopia and the United Arab Emirates of what they described as direct aggression against Sudan. In response, Sudan has recalled its ambassador to Ethiopia. The Ethiopian government, in a statement issued by its Ministry of Foreign Affairs on Tuesday afternoon, rejected the accusations as baseless. It counter-accused Sudan of various breaches of Ethiopia's territorial integrity and of serving as a hub for... كابتري وزلهم أبزنا بحق زحزن كريكم إيه. أنت يوم زبلو إماراتن إثيوبيان كريتيوم زوجنا قدايزي حسوتي بمبال نزي زت جبر متكعتي نحنا إيدا ينبرنا بمبال نتشي قملو ولا قا زعكل شبت لني زعكل نتبتات لني لا سودان نتشبت تاتن نتنا تحق تاتن مرتوع تاتن حيزا تخصص نتلا تغلالا كمز بحالي لني لهم هرما زبلو وجن نبينيو نا إمارات بتمساسالي بالسودان بجبت تحريم بإيران تحريمهم أب يونايتد نيشنز قوصوا اللوز بلو سمعوا. The UAE has intercepted over 500 ballistic missiles, nearly 30 cruise missiles, and more than 2,000 UAVs launched from Iran. Commercial vessels in the Strait of Hormuz continue to be struck. Deliberate attacks on international shipping in one of the world's most vital waterways. The targeting of the United Arab Emirates constitute for Bahrain and for region as a whole. So, إمارات تاي تبلتني عبزين تسمعكم إيران أب سيفيلاوت تغرس استقبرو زلا عنوت ناي بحق زحزنن زسكفن مخانو يوم زخصص أنيهم بقمت علو إيران سلو زقبرتهم أما حبر سب عالم كسيسهم دنقات أنا عالم كرهبو يفتنو لو نساتهم قبل على السودان زقبرو زلو عنوت بناتهم دقف قبل على السودان زقبر زلو لكن كحبا أيوم زدليوو تزعزن كفال دمانسي أنا ألبا السودان أغمس إيران إمارات كدبدب زي مخالة ات إيران تقبرو زلا قبل علي إمارات كمتي قبل عليهم زور زلو سقاي كحساناتو نايتن قبل عليهم زور زلو شجر إمارات تقعسلهم زلا ويون حنا تفاديو لهم زلا غيرهم يوم دوستو زلو إذا دما حرك أمونغوتين هجرات عرب زلو كنا تاتون مفتحي زي رغبلو زلو مغنيات بويو تدقاقامون كقلت لكم سنة قبل علي السودان زور زلو قفعي نزن هجرات عرب بفلاي دما قبل الإمارات كهزلو سلئي ببزحات هجرات عرب يخون بفلاي بالسعودية بعمان زقبر زلو بقطر زوس زلو سقوم تتا تاريخ ايو ني إمارات أبزع من قدي كونفرونتي قبروا والو يقدموا والو تقبر يزل لغدما حدا غنيا من قديو من قد انت قرف كذا حشيو انت زي اللي بزي من قد زين خد كسل كبيديو زبل بدم دم تايد بس زلو حنت زربالا اذا زربازيا من البات أبز حجي نيش تيك مجزيان زربالا زلنا خمس خليو صباح نجوجن تزعبي مزاربا رسك خون زغل كويني تسمعني انتايسو أبز حلفة زبز زريكم زنبركتي في جراز بحال ودبناتهم إمارات مستهرمة من هاري موس كيلون كسيسو السعودية يا هاري ما طيلون كسيسو إيران أنا هرم كومن أنا كون أبزي متكعت زي وعي ليلا مسنس أقعد تقول نزي كما جنب ندادناتهم دوس اللي بوتا مالتيو إيران أنا هرم كون كالكم دليل مزبلتهم قال من شتاتنا إمارات كبلي جميرهم سعودية يا هريماتو من تان ندادن خين شيء زبل سلزي كم تري وزلهم UAE media are saying that it is Saudi Arabia that carried out the attacks. Meanwhile, high-profile Saudi figures have accused the UAE of previously striking the East-West pipeline. أبزك أسمعكم. هذا دكتور إندرياس كريغ زبان تايلو نزوج داينا إمارات السعودية قد كسام زجمرت مصر هايو. Several senior sources from the separate GCC countries suggested to me in recent weeks that there is a solid evidence that attacks were launched from UAE territory onto Saudi Arabia with drones that looked like Shahed drones. Their argument, Israeli false flag attacks. I still find it hard to believe, but it is at least. But in the last 3 years, we have seen quite a lot of ops that were deemed unimaginable before. So እንታይ ብላሎ ካብ ብዙሓት ክኢላታት ከም ዝመፀኒ ካብ ዘና ጂሲስ ሃገራት ኣዝዮም ሲኒየር ሶርስስ ኣበይቲ ሓለፍቲ ማለት እዩ سعوديا بتدقاقامي كاب مريت إمارات بتبقسا درونات ناي إيران شاهد مسلا ناي إيران مالتي تموديل بخومز مسلا سعوديا زاكل جبت بزلو من قدي كم استهرمت أبزي كان ليك بسوق زي غميل لاني هنا سعوديا ندادي بوت أما جمرت هاري ممكن تزارم جمرت إيران تايلاتا هاي أنا عربناكم قالوا لكم دليو
ንሕና ኣይሃረምናኩም ንዓኹም ዝሃረመኩም ድለይ ኢሎሞ ስለዚ ከም ኢራናውያን ብግልፂ ነዚ ኩነታት እዚ ብሓቂ ዝምክቶ ዘሎ ይተራእየን ሕጂ ድማ ተሓቂ ውዒሉ ሓዲሩ ስለዝወፅ ስለዘይ ምውፁ ስለዘይ ተርፍ እዚ ጉዳይ እዚ እስራኤል ካብ ኢማራት ኣበጊሳ ትገብሮ ዝነበረት መጥቃዕቲ ከም ዝኸውን እዮም ዝብሉ ዕላማ ድማ ፎልስ ፍላግ ንስዑድያ ናብቲ ኩናት ንኽትኣቱ ንምግዳዳ ኣይመስለንን ዕላማ ስዑድያ ነዳዲ ትሸይጥ ስለ ዘላ ትህትም ስለ ዘላ ኢማራት ኣይዋሓጠሎም እዩ ዘሎ ዓይኖም ደም ክመልእ ይደልዩ ዘሎ ከምኣቶም ክትርመስ እዮም ዝደልይዋ ከምዚ ኢማራት ወሪድዋ ዘሎ ብኩሉ መንገዲ ተዓፅያቶ ዘላ ከምኡ ንስዑድያ ከጋጥማ እዮም ዝደልዩ ነይሮም ምክንያቱ ስዑድያ እያ ዝያዳ ክትጉዳእ ትኽእል ብከምኡ ዝብል እምነት ኣሎ ስለምንታይ ስዑድያ ዝያዳ ትጉዳእ እንዳሪልካ ድማ ስዑድያ መሐመድ ቢን ሰልማን ሕጂ ክሃንፅ ዝፍትን ዘሎ ነቲ ናይ ቱሪዝም ይኹን እቲ ካልእ መዓት ገንዘብ ኢንቨስት ገይሩ ኣሎ ስለዚ መዓት ኣብ ፕሮጀክታት ናቱ ዝህነፀሉ ዘሎ ምንጭ ናይ ነዳድዩ እንተሃሪምካዮ ልክዕ ከምዚ ዓብ ፓላሶ እናሃነፅካ ከለካ ብዙሕ ገንዘብካ ኢኻ ኢንቨስት ትገብር ዘለካ ሽዑ ሓደጋ እንተገጢምካ ኣቦ ጌርካ ኢኻ ትመውት ትኽእል ምክንያቱ ኩሉ እቲ ገንዘብ ትገብሮ ዘለካ ፅባሕ ንጎ ሰሪሕካ ክትመልሶ ኢኻ ትገብሮ ዘለካ ኣብ ስራሕ ከለካ ሓደጋ ናይ ፋይናንስ ከጋጥመካ ከሎ ግን ትዝኸበደ ሞት እዩ ስለዚ ልክዕ ኣብቲ ድኹም ጎኒ ናቶም ስዑድያውን ቡ ገይሮም ክሞቱ ይደልይዎም ኣለዉ ንሳቶም ሰሪሖም ስለ ዝወዱ ድሕርቲ ኩናት ከም ብሓድሽ ክጅምሩ ፀገም የብሎም እቶም ኢማራት ስዑድያ ግን እቲ ፕሮጀክት ፋሕፋሕ እንድሕራትይዎ ከም ብሓድሽ ኣብ መንጎ ዝተጎናደበ ፕሮጀክት ክጅምሩ ኣዝዩ ከቢድ እዩ ኢንቨስተር ኣይትረክበሉን ኢኻ ካፒታል እውን ፀገም እዩ ስለዚ ስዑድያ እዚ ወሪድዋ ዘሎ ሓደጋ ንክትሰግሮ ኣብ ካልእ ሽግር ከይስፋሕፍሐ ነቲ ኩናት ከመይ ኢሉ ይውዳእ ኣላ እያ ትብትን ዘላ ብተደጋጋሚ ስዑድያ ኢራን ክትወድቕ ይደልይዋ ኣለዉ ንኢራን ክትሓርም ትደልላ ንዶናልድ ትራምፕ ለሚናቶ ዝበሃል ዘረባ መብዛሕትኡ ግዜ ስዑድያ ትነፅግ እያ ካብኣ ዝብገዝ ዘረባ ከም ዘይኮነ እቲ ዕላማ ድማ ምስ ኢራን ብቐጥታ ይዘራረቡ ስለ ዘለዉ ነቲ ሚስ ኣንደርስታንዲንግስ ዘሎ የነፅርዎ ኣለዉ ሕጂ እውን እንተኾነ ኣብ መንጎ ኢማራትን ስዑድያን ዝግበር ዘሎ ኩናት ብዙሕ ፅልዋ ክህልዎ ዝኽእል እዩ ሃገራት ኸሊጅ ድማ ብሰንኪ እዚ ኩናት ናይ ኢራን ኣብ መንጎን ዝነበረ ዝምድናን ምትእስሳርን ኣብ ኣዝዩ ከቢድ ደረጃ ወዲቑሎ ጥራይ ዘይኮነስ ንሓዋሩ ክዕረድ ኣይዕረን ዝብል ከማን መልሲ የብልና ስለዚ እዚ እውን መርኣያ ናይቲ ንሪኦ ዘለና ኢና እንዳትስ ዋይ ኣብዚ ጉዳይ እዚ ኤርትራ ዝሓሸ ዝምድና ገይራላ ክንብል ከለና ምስ ዝሓሸ ሃገራት ምስቶም ጎረባብታ ንዓና ንምጥሓን ዓብ ተራ ክህልወን ዝኽእል ኣብ ጉዳይ ናትና ዓብ ተራ ክፃወታ ዝኽእላ ዝምድና ምግባር ኣገዳሲ እዩ እንተተን ሃገራት ዓረብ ዘለወን ምትልላኽ ይስተረና እምበር ናብ ካልእ ነገር ናብ ሕማቕ ነገር እውን ክቕየረሉ ዝኽእል መንገዲ ኣሎ ሱዳን ከቢድ ፈተና የጋጥማ ኣሎ ኣብ ጉዳይ ናይ ሱዳን መዕለቢ ተገብረን ኣሎ ንብል ኣለና ጉዳይ ናይ ትግራይ ከንታይ ይኸውን ናብ ትግራይ ካንስገር መጀመርያ ኣብዚ ንጀምር Instability in northern Ethiopia seemed within reach. A new political development has raised urgent questions about who holds authority and what comes next for the fragile peace in Tigray. A significant political development has emerged in Ethiopia's Tigray region following the announcement that Debretsion Gebremichael has been appointed as regional president through the reactivation of the Tigray Regional Council. The move, presented by its proponents as a constitutional step toward restoring regional governance, has instead triggered sharp criticism and exposed deep divisions within the region's political leadership. At the center of this unfolding situation is a strong and strongly critical response from Getachew Reda, who previously served as the head of the Tigray interim administration. His remarks, delivered through public statement, the announcement that ብሓፈሻ ዝናይ ትግራይ ናይ ደብረፅዮን ፕሬዚደንት ኮይኑ ምምራፁ ድማ ሓደ ዓብዪ ኣዛረባ ርእስቲ እዩ ኮይኑ ዘሎ ብርግፅ ብቐሊሉ ሸፈፍ ኢልካ ክትሓልፎ ትኽእል ኣይኮነን ዋላ እቲ ሚድያታት በደረጃ አፍሪካ እውን ብዛዕባው ክዛረቡ ናበይ ክኸይድ ይኽእል ከማን Political parties and analysts in Ethiopia are now deeming it illegal the election of the leader of the Tigray People's Liberation Front TPLF to head the local parliament. On Tuesday, TPLF leader Debretsion Gebremichael was elected to head the restored parliament. Some now say the move by the dominant party in Ethiopia's Tigray to restore its control of the region. President Debretsion بتوكلت ህዝቢ ናይ ትግራይ ምምራፁን ትግራይ ንቡር ዝኾነ ፖለቲካዊ ሲስተም ካብቲ ግዝያዊ ዝብል ዝነበረ ኣብ ንቡር ክትሰጋገር ብምውሳና ወላ እኳ ብግዳ ሓቂ ትክክለኛ ውሳነ ዝመስል ተኾነ ኣብ ውሽጢ ኢትዮጵያ ንዘሎ ናብ ትግራይ ንዘሎ ኩነታት ግን ዓብዪ ሽግር ክፈጥር ዝኽእል እዩ ዝብል ግምታት ተደጋጋሚ ዝስማዕ ዘሎ ትርጓመ ናቱ እንታይ ክኸውን እስከ ገለ ክልተ ሰለስተ ክንሰል Debretsion being in charge of the presidency of Tigray, it can worsen the political and security situation of Tigray. Generally at the TPLF, it shows Debretsion being elected as, the election of Debretsion to the presidency, it shows
structural failure of TPLF. What we are witnessing right now in Tigray is that the TPLF has decided to reinstate the pre-war council, as well as to reinstate the wartime president, Mr. Debretsion Gebremichael. So, to me, this shows that symbolically and actually that we are drifting away from the peace agreement. بحفش أكلت يوم كم زبلوا دبرتين نفس التعامل ملاسو بتحدى تقدام يزيد قبلات سنة هو حد زخوني يخون لو تقبر زي كم زخونن أنت واحد يدحرز كل مدرح عدش مراحنا هو حد هم كقبر زي مخالهم زحزنيو يبل تخالي دما أعتقد مكنا زنبرة ملك زنبرنا كنتات نملس مهلاونا دما كابتو البريتوريا أصبيغنا رحنا خمسة لنا زرقيو زبل مبزحتهم دما سقعت لنا سقعت هلو إذا كنتات زنابيك متسخل نزبل ولا نشتكي على ريبورتون كبكم next move نابل سجنا تاي كون خل قبولነት ንምስረት ካብ መረፃይ ሓደ ሕጋዊ ተባሂሉ ብዝኾነ ውድብ ቅቡልነት ናይ ቤት ምክሪ ፍልፍል ክኾነ ይኽእል ብዋሕት ዝበሃል ስለ ዝወሰነስ ቤት ምክሪ ብግወት ተቢሉ ንባዕሉ ማለት ንስኢቱ ናይ ስልጣን ምንጭን ዝለዓለ ዝበሃል ስለዚ ቤት ምክሪ ናብ ስራሕ ሓምዲሰዮ ኢሉ ፖለቲካዊ ፓርቲ ወስን ዝኾነ ተንተራይ ይፈልጥን ካብ ብዕድመ አንፃር ብዕድመ ተሪእናዮ ቤት ምክሪ ዝህልዎ ዕድመ 5 ዓመት እዩ ዝብል ሕጋዊ እናኳተና ሓስብስ 5 ዓመት ትበሃል አንቀጽ 54 ናይቱ ሕገ መንግስቲ ናይ ዝኾነ ናይ ክልል ይኹን ናይ ፌደራል ቤት ምክሪ ዕድመ 5 ዓመት تو خصوصا قصر خلطان مرات أتولو لوجيك ونزوي يرو مالك لومي بوصيحو يتفلي ترخ أو شديش عمد جمو هابنا بوليتيكا وبارتو الساني قد يوضح حلفة بيتو قسنا في رسم اللي سنايو زبها النجر نسمع خلنا بحقي يزي تربونو اللوينا يوضح الولد تعملوا يساقم نجر يقولون اتي بقومين 4 كلتشحن 10 خلتن عام تمرتي إثيوبيا زدخايدة مرتا نتين كونات تግራይ زغت سممع بريتوريا سعيبو مالتيو اتي زدخايدة مرتا حقاوي كم زي كونه كم زفرسون سممع زتختملو كونتات يو نيرومو نزحزي زغبرو زلو وسانتات زترغمولو زلو حقي اينا ايو خال اي دما كم ودب كان حقي كترغم يخيل ديو كابتن اي بايتو فيدريشن وصاي كم تزولكيو كم منغستي كونان ترى بوليتيكا ودبينا زبلي نيرو تزتغبر مرتا مسارات بحفشا كم نريو زلنا مع الاخلاقي زلو بعين حقك الرخلو تقارو اوريدي ناي كاب زربان ديسكشن واتيوم اب سروي زخونه اب قداس زخونه معلبو وريدو مالو كافجن دحر ابي احمد انتي تغبري تحطو انتي تنات كامروچا برغت نفرتناتو اب سمايات ناي تግራይ كم سرايان زخونه يكون مفراري سقمتات كغبر كم زفتنن بعل ጌታቸው ረዳ ድማ አፎም ከፊቶም ህር ይብልኹም ዘለውን እዚ ጉዳይ እዚ ገለ መዕለበ ክግበረሉ ኣለዎ ገለ ነገር ክውሰዳሎ ዝብል ዝተፈላለየ ዓይነት መጠንቀቕታታት እዩ ዝወሃብ ዘሎ ብፍላይ በዓልቲ ፕሮፌሰር ክንዲያድዮም ገለ ዝብልዎ ናይ ብሓቂ ጉጅለ ድሕረት ዝገብርዎ ዘሎ ንትግራይ ኣብ ከቢድ ፈተና ከእትዋዮም እዚኣቶም መዋፅኦ ክኾኑ ይክእሉን እዮም ኩሉ ዓይነት ክሲ ዝግበር ዘሎ ስለዚ ኣብ መወዳእታ ከም ትሪእዎ ዘለኹም ህወሓት ከሎ ትግራይ ጥዕማን እዩ ገለ ዝብል ብዙሕ ክስታት ካብቲ ሓደ ገፅ ናይቲ ፖለቲካ ንሰማዕ ኣለና ህወሓት እውን ምስ ኣቢለን ቀነ ከሲስዎም ስለ ዝነበረ መልሲ ሂቦም ኣሎ ተሪድ መልሲ ኸማ From the Ministry of Foreign Affairs of Ethiopia. The Ethiopian government had suggested that the TPLF was working with Sudan to destabilize the region. The following is the statement as published. Statement in response to the Ministry of Foreign Affairs of Ethiopia. We have taken note of the recent press release issued by the Ministry of Foreign Affairs of Ethiopia alleging that the Tigray People's Liberation Front, TPLF, is collaborating with the government of Sudan to destabilize the region. We categorically reject these accusations. They are unfounded, irresponsible, and indicative of a recurring pattern of deflection through disinformation. At a moment when the region demands restraint and constructive engagement, such claims serve only to inflame እዚ ትሪእዎ ዘለኹም ድማ ነቲ ብልፅግና ኣብ ልዕሊ ህወሓት ንዝገበሮ ብተሪር ቃላት ከም ዝነፀግዎ ዝገልጽ እዩ ምክንያቱ ሱዳን ድሮናት ናይ ብልፅግና ካብ ባህር ዳር ተበጊሰን ናይ ኢማራት ኢድ ዘለዎ ኣብ ልዕሊ መጥቃዕታት ተኻይዱ ኢላ ምስ ከሰሰት ንሕና ከምኡ ኣይወዓልናዮም ብግምጣሉ መንግስቲ ሱዳን ንናይ ህወሓት ንኢትዮጵያ ንከፍርሱ ንዝደልዩ ከም ዝሕግዝ ኣካል ናይ ህወሓት ንዝኾኑ ከም ዘሰልጥን ዘሎ ዝብል ዘረባ ዝነበረ ቲፒኤልኤፍ ድማ ተቐቢሉ ነቲ ጉዳይቲ ሓሶትን ወላ ሓንቲ መረጋገፂ ዘይብሉ ቦግ ኣቢሎም እዮም ዝብሉና ዘሎ ብምባል
بتدقاقام زقبر حسوت ناي بلصقنا مخانو مليسلو زون ولا ميديانا سودان وان كقاو حرينا لنا مالتيو سلازي حجون انت خونه تي وتري እናገደደ ይخيد كم زلون امونغوزيوم حيلتا زلو كنتا دما نارسنه يخيدالو اتنا هواحت ملسون انت خونه اگداسو خوينو لبزي again امونغو كليتيوم حيلتا زقبر زلو كنتا دما اموداتا نابيك وسدخل معلبناتو انتاي كون خل I don't know هذا ነገር ግን ንጹሪ አብይ አህመድ አምነ ሰብ ከም ዘየለ አብይ አህመድ ዝብሎ አሚን ካምኻት ከቢድ መኻኑ የአመራር ውድቀት በስልጣን መባለግ በኢትዮጵያ ታሪክ ሳይሆን በአፍሪካ ታሪክ እንደ አብይ በስልጣን የባለቀ የተጨማለቀ ሰው ኖሮ አይደል ሀገርን በጦርነት ካደቀቀ በኋላ የተረፈችዋን ገንዘብ ለሽርሽርና ብልጅልጅ ካባከነ በኋላ ሄዶ የታመማችውን ሀገራችንን ታማ አልጋ ላይ ያለችውን ሀገራችንን ኮሶን የሰጣት ከአይኤምኤፍ ስትራክቸራል አድጀስትመንት አሁን አፍንጫውን ይዘውት እያሽከረከሩት ደሞዝ ግብር ጨምሮ كما بي بزحت بعلقات مراحتي وسدتات مراحتها بافريقيا ترى يوم من يوم كما بقن استرايل بتميتنا حزبي زش كعلل شجرنا حزبي فتصيم زي ردو زركابو ገንዘብ አክንድ መፍትሄ ንሕክምና ዲን መግብዝ ገብሮ ዘብለጭ ልጭ ገዚዩ ከተማታት ዘጋይጽ ንደቅ ሀገሩ ህዝቡ ገዲፉ ንካሎት አፍሪካውያን ኢንፍሉዌንሰርስ አዲሙ ንዓታቶም ፍሉይ ሚዲያ ክገብሩሉ ዝደሊ I'm talking about this ለንከነ ሓደ ዞም ትሪቦም ዘለኹም አፍሪካውያን ኢንፍሉዌንሰርስ እዮም ቲክቶከርስ ዩቲዩበርስ ኮኑ ኸሉ አዲሙ ብዛዕባ ኢትዮጵያ ቱሪስት ንኸምጽሉ ፍሉይ ኮንፈረንስ ገይርዎም ኣብ ኢትዮጵያ ይጅንጅኖም ኣሎ እዚ ማለት እጂ ያ ኢንቨስትመንት ቲክ ትብልዎ ትኽእሉ ኢኹም ካልኦት አፍሪካውያን ቱሪስትስ ንኽመፁ ወይም ቱሪዝም ኣገዳሲ እዩ ቁጠባ ኣገዳሲ እዩ ግን መጀመርያ ድማ ህዝብኻ ሰላም ርግኣትን ንኽረክብ ክትፅዕር ክትክል ኣለካ ኣሜን ንስማዕዮ እሞ ኢትዮጵያ ትምዕብል ኣላ ፅቡቅ ትኸይድ ኣላ ነዚ ኩነታት እዚ ድማ ኣነ ካብ ናይጀርያ መፅየ ካብዚ መፅየ ናይ ሶሻል ሚድያ ኢንፍሉዌንሰር እየ ብምባል ንዓታቶም ፍላይቶም ሸፊኑ ሆቴላቶም ሸፊኑ ኣብ ኣዲስ ኣበባ ከም ዝጅንጀኑ ይገብሮም ኣሎ ሕጂ እዚ ነገር እዚ ምንታይ ፀገም ኣለዎ ክንበልኩም ነርኩም yes there is a problem with this because ሓድሽ ሪፖርት ለንቀን ዝወፀ ኣብ ኢትዮጵያ ኣክልል ኣምሓራ እዮም ዝብሉ ዘለዉ ልዕሊ 5500 ቤት ትምህርትታት ይሰርሑ ከም ዘየለውን ሓደ ወለዶ ናይ ህዝቢ ኣምሓራ ድማ ካብ ትምህርትን ምዕባለን ተነፊግዎ ከም ዘሎ ኣብ ኩናት ናይ ትግራይ ን2 ዓመት ዲ 3 ዓመት ኣብ ትግራይ ዝነበረ ህፃን ካብ ትምህርቲ ተጎናዲቡ ከም ዝነበረ ዝከር እዩ ክንደይ ህዝቢ ናይ ትግራይ ክንደዩ ትቁፅሪ 5 ሚልዮን በልዎ 7 ሚልዮን በልዎ ህፃን ኣብኡ ዘሎ ሙሉ 3 ዓመት ትምህርቲ ተነፊግዎ ነይሩ ሕጂ ድማ ኣምሓራ ኦልሞስት ናብ 30 ዓመት ቆሪቡ ዲ ወላ ኺሉ ኣይደኖ ጠቕላላ ቤት ትምህርትታት ተዓፅዋ ዓድታት ብዙሓት እዮም ስለዚ ናይዚኦም ሂወት እዚ ክትዕሪ ዘይምኽኣልካ ነዚ ኩነታት እዚ ከተስተኻኸል ዘይምፍታንካ ናይዚኦም ኩነታት ክትቅይር ተበግሶታት ዘይምውሳድካ ሓደ ካብቲ ዘተሓሳስብ እዮም ዝብልዎ ዘለዉ ስለዚ ኣጋይ ኣብ ክልል ኣምሓራ ዝግበር ዘሎ ኩነታት ናይዞም ህፃናት ስሜት በጣም ልቤን የሚነካ ነበር lost generation lost millions of Amhara children ሚሊዮናት ዝቁፅር በሚሊዮናት ዝቁፅር ህፃናት ናይ ኣምሓራ ካብ ትምህርቲ ተነፊግዎም ከም ዘሎ እዮም ዝነግሩ ዘለዉ very sad ሁሉ በጦርነት ሁሉ የትምህርቱ ተቋርጦ ቆየ 2 ዓመት ነው ምናምን ተቋርጧል ይኸው በቃ ዝም ብሎ ጣራ ሁሉ ብርግድግድ ብሎ በቃ ተበላሽቶ ነው ያገኙት ወንበሮቹንም እንጨቱን ይሰና ብሓፈሻ እቲ ኩነታት ናይ ኢትዮጵያ ቀሊል ከም ዘይኮነ ኢና ንርዳእ ሕጂ እውን ትግራይ ኣብ ኩናትን ወረ ኩናትን ከኣትው ዝደሊ ሰብ ዘሎ ይመስለንን ባት እቲ ኩንነት ግን ከም ትሪእዎ ዘለዎም ብልፅግና ዝመርፆ ዘሎ ጉዳይ ቀሊል መንገዲ ይኮነን ቀርኒ ኣፍሪካ ድማ ኣክብድ ዝበለ ሽንክርክር ኣብ ዝበለ ሲትዌሽናት እያ ስለ ዘላ ሰላም ንኽወርድ ጥራይ ሰብ እቲ ፀሎት ናይ ህዝቢ ካውን ዘሎ ሰላም ርግኣትን ንኽመፅእ እዩ ودو كنتات كم زل حادث نتانا ملاحيتو كنتات تجراي سودان زوباو موادرتين إثيوبيا نابسقطن موداق يدفاف والو زبلة تتنتانا إثيوبيا أبا 3-0 جنباراتي وترا خمزلو عم ملاحيتو أبا منجو إثيوبيا سودان زلو وترن جتشتن حدش زوباو سكف تاخوني قلقلالو حزبويا حرنة تجراي حوحات نوسانا سبب سلطان فيدرالي إثيوبيا بمنساق نتقد مكينات زنبرا كللاو منجستي ناب نبور مليسولو أزم عبالزين وعلم مقرات تصابوتات بريتوريا بعد مع من قد زاد داخمن نتدحر كينات
ዝነበረ ስቡር ስርዓት ንምፍራስ ሓደጋ ዘስዕብን እናተባሃለ እዩ ነፈርቲ ውግእ ሓይሊ ኣየር ኢትዮጵያ ትማር ረፋድ ኣብ ልዕሊ መቐለ ዝተረኣያ እንትኾና ስነ እምራዊ ፀቕጢ ወይ ድማ እንተዘይኮይኑ ናይ ዳህሳስ ስርሒታት ከካይዳ ከም ዝኽእላ ተገሚቱ ኣሎ ብሓፈሻ እዚ ንሪኦ ዘለና ኩነታት ናይ ኢትዮጵያ ውሽጣዊ ፀገም ናይ ኢትዮጵያ ኣብ ውሽጢ ኢትዮጵያ ዝግበር ዘሎ ኩነታት ፖለቲካዊ ነውፂ ኢትዮጵያ ጥራይ ክትፈትሖ ዘለዋ ግን ብዓብዩ እቲ ፀገም ሓደ ሰብ እዩ ነዚ ፀገም ዘላሊኻ ናብቲ ፀገም ኣተኲርካ ስራሕ ድማ ኣገዳሲ እዩ ምናልባት ከምዚ ዓይነት ንጹርነት ናይ ፀገም ምልላይ ድማ ኣገዳሲ እዩ ከም ሰብ እውን ክብሪ ዘየድሊ ነውራም ሰብ እዩ ብኢድ ትግርኛ እውን ክጠፍእ ዘለዎ ሰብ ኢለ ዛምናነ ፈጣሪ እውን ቅድመና ዘይብሉ ብኢድና ክጠፍእ ዝግብኦ መርሒ ሰብዚ ብኢድ ኣብይ ኣሕመድ ከም ሰብ እውን ክብሪ ዘየድሊ ነውራም ሰብ እዩ ብኢድ ትግርኛ እውን ክጠፍእ ዘለዎ ሰብ ኢለ ዛምናነ ፈጣሪ እውን ቅድመና ዘይብሉ ብኢድና ክጠፍእ ዝግብኦ መርሒ ሰብዚ ብኢድ ኣብይ ኣሕመድ ከም ሰብ እውን ክብሪ ዘየድሊ ነውራም ሰብ ኣክሱም ክስራሕ ኣክሱም ሓወልቲ ጠጠው ትብሉ ተለው ናተይ ግምት የኽብለካ ላእክል ማስረጃ እውን ስለ ዘይብለይ ትግራይ ትግርኛ ዝበሃል ቋንቋ ኣይነበረን ኣምሓርኛ ዝበሃል ቋንቋ ኣይነበረን ካልእ ትርግፀኛ ንኾነሉ ግእዝ ተዛራቢ ኣጋእዝያን ዝበሃሉ ህዝቢ ከም ዝነበሩ ይፍለጥ ንምንታይ ኣብቲ ሰዓት እሱ እቶም ናይ ኣክሱም ስልጣነ ዘቆሙ ኣካላት ተጋሩ ዘይምዃኖም ኦልሬዲ ኣብቲ ዝካይድዎ ዝነበሩ ቃልሲ ኣብቲ ዝካይድዎ ዝነበሩ ምዃኖም እውን ማስረጃ የለን ተረደኒ ዘይምዃኖም እውን ማስረጃ የለን ማስረጃ ዘይብሉ ነገር ከዓን ደፊኒቲቭ ብዝኾነ መንገዲ ኣይግለጽን ተረደኒ ስልጣነ ክዋቐር ሓደ ዓይነት ኮይንካ እዩ ነይሩ ሰመ ሓደ ዓይነት ኮይንካ ኣይኮነን እሞሲ ንኣብነት ግሪክ ፅሑፍ ኣሎ እቶም ኣብ መብዛሕትኡ ዞስካለስ ሓደ ትስሞም እቶም ናይ መጀመርያ 1000 ዓመት ዝፀንሑ ዝበሃሉ ዘለው ኣብ ትውፊት ዝፀንሐ ፅሑፍ ስሞም ዘሎ ነገራት እቶም ናይ መጀመርያ ብምልኦም ግሪክ ነገር ስሞም ዞስካለስ ሃትሸፐስ ግዛዕ ስኢሉ ጠቕላላ ብትግርኛ ይኹን ብግእዝ ምልክት የብሉ እቶም ንጉሳት ተረዲኻ እንዶ መብዛሕትኡ ግዜ ናብ ግሪክ ገለ እዩ ዝኸድ ስለዚ ግሪካውያን ነይሮም ክስታይ ገይሮም መቕሚጦም ተኸዱኸ ሕዚ ግሪካውያን እስክምጉትና ይኽእሉ ማለት ቆይ ብዝካይዳ እዚ ምክንያቱም ምልክት ዘለዎም ሳተኦም ኣብዚስ ግሪክ ቋንቋ እኒዮ ናይ ግሪክ ሳንቲም እኒዮ ብግሪክ ኣብ እምኒ ዝተፃሓፈ ነገር እኒዮ ትግርኛ ግን የለን ኣምሓርኛ ግን የለን ተረዲኻ እንዶ እንድሕር ዘየለ የግበር እምበይ ብቢለን መላኽን ብድልየት ሕዝናትና መቸም ዝዘረባት ሰምዕዎ ኣለኹም ኢኹም እንዳ ብልፅግና ቀስ እናበሉ ምስ ብልፅግና ሰፊሮም ዘለዉ ተጋሩ ኣክሱም እውን ናትኩም ኣይኮኑ ነቶም ተጋሩ ክብሎም ጀሚሮም ኣለዉ ኩሉ እቲ ታሪክ ናብታ ኢትዮጵያውነት ክጥቕልላ ዝደሊ እዩ ትግራዋይ ዝበሃል መንፈስ ክሓኮስ ዝደሊ ሰብ ምዃኑ ቅድሚ ሕጂ እውን ብዛዕባ ኤርትራ ከም ሃገር ንኸይትቐውም ብዛዕባ ናፅነትን ሓርነትን ኤርትራ ብዙሕ ዘፀይፍ ዘረባ ዝዛረብ ዝነበረ ዶክተር ዝብልዎ እዩ ሕጂ ድማ ተመሊሱ ንተጋሩ እውን ኣክሱም ኣይናትኩም ንያ ክብሎም ጀሚሩ ኣሎ ወል مغزال ترايو سيل كامس معهم تراي نزياتهم تعجوجو درت يبلون next step أبزي أسكن سكر استتصاب حدث أمصار نيرو نسلم حكومة منقصات أمريكا على إبرام بيراتو سنحت جلاخة العل أب مش عم تركب زبل زينات زرق نيرو نعود سعيبون من البات كابتا زينات يا كي تفلت حنتا قداسي زيناك بكم زي امباسي تركيا بيرترا زوصوي نيرو حنتي نا انجينيرينج تيم كاب تركي استبقست كاب تركيا استبقست ابيرترا ودبوا اغلغلوت ناي باص نمسفح اتيا خمزلا the technical team of boy bait بحال ناي engineering ناي ودباوي اغلغلوت زت كال مالتيو is commended for its valuable contribution to the Massawa Port Renewal Project advancing Eritrea's development progress. Eritrea and Turkey are strengthening so زون هذا كابت تسفى زهبيو هذا جزيء من البتانة كابتو مع أبيرترا زنبورود سماعكو نقرت له مبزحت جزيء أبيرترا كاتو خلوا وحدات كيلاتات يوم دموس وسلم تاين زبل إيرترا كم دليتات خوين مبزحت جزيء التكي أكيد داس كيلات رايم زدليو تخالف بيرترا ينكسروا وين زدليو كن كم أقول جزيء قليل يكون ثم كامباينات نبخهم كسر مساحة كل جزء قليل يكون بعرفش هاجن نتأكد داس السبتراي وحد بزح عندهم زخفوا لساتهم متنزل على جنزب ودحن عكفيلهم أتزبز حك سرح زغ بيرترايان أسيستنت إنجنيرات ناخونه لك كم تحجر عيد كان تاريخ ماله اتهاد مثل على واي أصلت أنا تراي جبساوي كلهم تعتيز الإيرتراينهم من قصة إيرترا كل جزء تستايل ناتو كميو ولا ونبت عدنا عن طريقهم أبزح
ኤርትራውያን እዮም ዝሰርሑ ኣብቲ ላዕሊ ጥራዮም እቶም ፃዓዱ ወይ ክኢላታት ደምፁ ከምዚ ክትገብር ኣዝዩ በልሕን ኣገዳስን ግን ካምፓኒታትን ሃገራትን ኣይደልዩኻን እዮም ምሳኻ ክሰርሑ ይደልዩን እዮም ምክንያቱ እቲ ጥበብ ክትወስዶ ትደሊ ከም ዘለኻ እቲ ትክክለኛ ንሃገርካ ዘርብሕ መንገዲ መሪፅካ ስለ ዘለኻ ምሳኻ ንክሰርሑ ኩሉ ግዜ ኣይመርፁኻን እዮም እዚ እውን ሓደ ካብቲ ኣገዳሲ ኣርእስቲ ጌርና ክንሪኦ ንኽእል ብዝኾነ ንመለስ ኣብታ ባልታን ዝኸውን ዘሎ ብሚኒስትሪ ዜና ወይ መንግስቲ ኤርትራ ከዓ ሓተታ ኣውፅኡ ነይሩ ምናልባት ኣብዚ ዙርያ ኣብዘን ክልተ ጉዳያት ኣብ ዙርያ ሓደ ጉዳይ ኮይኑስ ብክልቲኡ መንፅር ዝረኣዩ ወይ ክረኣዩ ዝግብኦም እንተለዉ ኣብኡ ክንደስስ ኢና እሞ መጀመርታ ብዙሓት ኣብ ማለት ፖሊሲ ናይ መንግስቲ ኣሜሪካ ስለ ዘሎ ድዩ ወይስ ኤርትራ ተበዲላ ያበድልናያ ኢና ካብ ዝብል ወይ መንግስቲ ኤርትራ ከምኡ ዝሓትት ዘሎ ዝመስል ክንምለሳ ኢና ግን ዝተደናጎየ ፍትሒ ኢና ክንብሎ ከመይ ምገለፅካዮ ብወገንካ ሃገራት ኩል ሕጂና ሃገራት ንውሽጢ أو عدن زملكات محدرة معري ممحدر ناي تفلاليو وجنات ديو بوليتيكا الرأي دلهم كم جرك حاجة كتير كلا هسي بتحتي عدم محدر فتحاول خنا مجدي بتخاله مثلا فتح تودي لخا فتح تودي له بالكال خولي قال جزء أو وش هاي هاجرات كأن العلي هاجرات مسكال هاجرات كلا خبا خلوها دن ميت خاميتي بناتن انترست بناتن ربح هذا أمر فتحي لو ما عتسي كيوا توسع الله شاينا صباح الله إذا كله جنزب ده كويت انت هتقول بريا مغالية ده أنا يمن دبالي له كويني فن هيفن حجي تبدلنا فتحة وقالوش كورس كل جزينا بأنا يتجمر المول عالم كوميدي لأنه حجر السائر قبل بس not fair كبهاي دو على ولا مقابل يونايتد نيشنز كده كده حاجة ولا تأخذ بالهاجر وين نفسها في عمايل هذا أمر نهارو دنجي صار لهم كم يكون فريد حجي أبجيو كولاتكس مسيخة ميتخل ميت برا بحي حجي أفتدلع على ناي ترزخن بس كلا نها ترى حيا لحيا الكا نزي مقدرات كمان له كل جزء بهم يخدي سوبر باور مخان وي حيا المخان عريو زد أمانتها نتحيا الهجر مالتي حجي التي قرأ كم زي بالإنجليزية يقولوا كارت إند ستيك جيوبوليتيكاوي إن أمريكا خاب أفريقيا وين هاجرات إجران تخيلن كابرديت وسين خداين عندلي نيرفع الحجز تي أبناء كهيب على خري ودلو شركة مثل السعودية دي ومسكال أخوانك زوبا وعينة وكلنا بالله بعدان نزبل وزلو زربا أزيا قد سندي كلتيوم تعبق زربا كيتكم بستيت ميديا سمعوه أكلنا يتو دما بزيب زعبا قدانا يرترا كل علي زبهال زلو عن غاريسون تبهالون تدقاقامي تقول تزلان تلو ناي رويترز ريبورت يزبهال زلو مالتيو دارقا زترايا دوكومنت كم زلو يوم زبلو زلو Ertra's exclusion from SWIFT alongside South نتي قدا كل عال كم زغوني the only source cited is an internal government document seen by Reuters تون كوچبت زبهال زلو اتي Reuters ريا يزبل زلو a note from the US State Department to several countries about residing the sanctions around May. ስለዚህ እቲ ሮይተርስ ርኢና ዮ ዝብሉ ዘለዉ ሮይተርስ ዝእመን እዩ ብብዙሓት መንገዲ ግን ፕሮፓጋንዳ ክገብር እውን ዝኽእል እዩ the article question ከምኡ ድማ ኣብዚ ጉዳይ እዚ who were the several countries መን እንተን ካልኦት ሃገራት ዝበሃላ ዘለዋ ብርግፅ እቲ ዕላማ ናቶም ድማ ነቲ ገማግም ባሕሪ ናይ ኤርትራ ንምርካብ ከም ዝኾነ እውን ይነግሩ ስትራቴጂክ ኮንቴክስት ኤርትራ ኣዝያ ናጽነታን ሉላውነታን ትግደስ ሰፊሕ ገማግም ባሕሪ ኣብ ስትራቴጂካዊ ቦታ ዘለዋ እያ በተደጋጋሚ ናታ ዘረባ ግን ኤርትራ ገዳ ክላ ዓለላ እኳ ትደሊ እንትኾነት ኣብዚ ጉዳይ እዚ እንታይ እዩ ካብ ኤርትራ ትፅቢት ክግበር ስፖርት ናይ ኤርትራ ኩነታት መረዳእታ ዘድልዮ እዩ ኣብዚ ኩናት ዝግበር ዘሎ ድማ ኣብዚ ናይ ኢራን ትገብሮ ዘላ ጥንቅቕ ኢላ ትሪኦ ዘላ ኤርትራ ኣብ ዝኾነ ኢዳ ክትእቱ ትደሊ ኣላ ስለዚ ካብ ኤርትራ እንታይ እዩ ትፅቢት ክግበር ዝብል ዘረባ ተደጋጋሚ ንሰምዕ ኣለና ባት ውብልቲ ኤርትራ ገዳ ክላ ዓለላ ይደሊ ኣነ መንግስቲ ኤርትራ እውን ይደሊ ኣሎ እቲ ካልእ ካባና ዝድለ ነገር መንግስቲ ኤርትራ ይኹን ህዝቢ ኤርትራ ንክገብሮ እውን ፀገም ዘለዎ ኣይኮነን ድልውነት ኣለና እዩ ሰላም ክንደሊ ርግኣት ክንደሊ ኩነታትና ከተቐይሩ ክንርኢ ንደልዮ ነገር እዩ ኣሜሪካ ድማ ነዚ ክቕይርዎ ኢሎም ተተበጊሶም it's a good thing and we are waiting for it
መንግስቲ ኤርትራ ክትሓባበር ከም ዝደሊ ነቲ ኩነታት ዌልካሚንግ ከም ዝኾነ ነቲ ቅድሚ ሕጂ ፍትሒ ጎዲልና ዝነበረ ክሓሱና መጀመርያ ይብል የለን ነቲ ጌጋ ኣርምዎ ተቐላጢፍኩም ሓተታና ኤርትራኹም እያ ትብል ነቲ ጌጋ ኣርምዎ ናብ ፅቡቅ መንገዲ ድማ ንበገስ እቲ ካልእ ኩሉ ከንርክበሉ ንኽእል ኢና ዝመስል ለባም ዘረባ ኢና ንርኢ ዘለና ንሕና ድማ እቶም ትፅልዩ ብፀሎትኩም እቶም ትፅሕፉ ብፅሕፈትኩም እቶም ኣብ ዝኾነ ይኹን ርክብ ናይ ኣሜሪካ ዘለኩም ፓብሊክ ዲፕሎማሲ ክትገብሩ ትኽእሉ ብኡ ሓደ ከክእለቱ ክገብር ኣለዎ ስለዚ ኣነ ዝብለኩም ነዚ ሰላም ዝመፅእ ዘሎ ንፅበዮ ሰላም ድማ ንኤርትራ ኣዝዩ ኣገዳሲ እዩ ምስ ኣሜሪካ ዝግበር ሰላም ልዕሊ ማንም እዩ ዘድልየና ኤርትራ ክትምዕብልን ክትግስግስን ዓንቃፈ ኮይኑ ዘሎ ትገዳ ናይ ኣሜሪካ እዩ ንሱ ክለዓለልና ክምነን ክንደልን ድማ ንቡር ኮይኑ ይስማዓኒ ናይ ሎማ ርሳብ ዝኽንውዲና ላይክ ምግባር ሸር ምግባር ርእቶኹምን ሓሳብኩምን ምግዳፍ ድማ ከም ወትሩ ፃውዒትና እዩ ምዛ ጥዕምቲ ደርፉን ገትፈኩም برعالكو يشارك في محضر تحايركو مجابت بلا